88.1 CKDU Voice of Eritrea፣ 88.1 ድምፂ ኤርትራ፣ ካብ ከተማ ሃሊፋክስ ካናዳ ዝመሓላለፍ ዘሎ ቃለ መጠይቕ ኣስተምህሮን ምስ ምሁር ሓውና ፕሮፌሰር ኣርኣያ ደበሳይ ክኸውን እዩ። ንግዚኡ ንኹሎም ሰማዕትና እንቋዕ መበል 28 ዓመተ ምህረት ነጻነት ናይ ኤርትራ ንኽንርኢ ኣብቅዓና። 2019 ማለት እዩ። 2020 ከኣ ናይ መበል 29 ነጻነት ኤርትራ ተስፋ ንገብር። ኩላህና ኣብ ዓዲ ብሓንሳእ ዲሞክራሲያዊ ዝኾነ ሕጋዊ ዝኾነ ስርዓት ተኺልና ከምዚ ዝጨፈርናዮ ክንስዕስዕን ክንደርፍን። ርሑስ በዓል ነጻነት በበን 28 ዓመት ናይ ኤርትራ። እምበኣር ንሓደ ሰለስተ ሰሙን ዝኸውን ጠፊኤ ነይረ። እዚ ኸኣ ብመገሻ። ብቕድሚያ ነቶም ነቲ ኣብ ዋሽንግተን ዲሲ ናይ ይኣክል ሰላማዊ ሰልፍን ክትዕን ዘካየዱ ምስጋናይ ኣድናቖተይን ወሰን የብሉን። መንእሰያት ምስ ዓበይቲ ተባዕታይን ኣንስታይን ጾታ ብሓንሳእ ብሓንቲ ቃል ተመሪሖም ናይ ይኣክል ጭርሖ ከስምዑ ክትርኢ ከለኻ ኤርትራ ሰብ ኣለዋ ንመጻኢ ኣይተስግእን እያ ዝብል ሓሳብ መጺኡኒ። እዚ ኩላህና ንጽበዮ ዝነበርና ናይ ያንገር ጀነሬሽን ኢምፓወርመንት ኣብ ዋሽንግተን ተራእዩ። መንእሰያት ንዓበይቲ ኣሕዋቶም ኣቦታቶምን ብኽብሪ፣ ዓበይቲ እውን ንመንእሰያት ደቃቶም ብኽብሪ ክካትዑ ምስ እትርኢ ናይ ሓጎስ ሓጎስ እዩ ዝስማዓካ። ኣስማት ናይቶም ኣቀራረብቲ ንኹሎም ስለ ዘይፈልጦም ብሓፈሻ ዓቢ ምስጋና እናቕረብኩ ዝቕጽል ይግበሮ። ንዓመታ ኸኣ ብዝበለጸ ከነማዕብሎ ከም ዘለና ይመባጻዕ። ነቲ ናይ ይኣክል ቃል ካብ 1540 ዝጀመረት ሕጂ ዓጉዶ ሓዊ ዝወልዐ ኣገናዕ ክብሎ ይፈቱ። ንሱ ኸኣ ዳንኤል ዝተባሃለ ሓውና እዩ። እምበኣር ካብዚ ንኔው ቁሩብ ምስ ጋሻና ናቱ ፖርትፎሊዮ ከላልየኩም። ናይ ሎሚ ምሸት ጋሻና ፕሮፌሰር ኣርኣያ ደበሳይ ይበሃል። ፕሮፌሰር ኣርኣያ ደበሳይ መን እዩ ዝብል ሕቶ ታሪኹ ነዊሕን ሰፊሕን ስለ ዝኾነ ግዜ ንምቁጣብ ኣሕጽር ኣቢለ ክገልጾ እየ። ፕሮፌሰር ኣርኣያ ካብ 1974 ክሳብ ለይቲ ሎም ዘይሕለል ምሁር ዓቢ ተቓላሳይ ምዃኑ ክፍለጥ ኣለዎ። ነቲ ቅድሚ 1974 ዝነበረ ቃልሱ ግን ባዕሉ ክገልጾ ይገድፎ። ዶክተር ፕሮፌሰር ኣርኣያ ብ1974 ስጋዕ 78 ከም ኣባል ናይ መጽናዕታዊ ጉጅለ ኤርትራውያን ኣብ ኖርዝ ኣሜሪካ ኣገልጊሉ። ከም ኦዲተር ናይ ኤርትራውያን ኣሶሲዬሽን 1975 ስጋዕ 80 ኣገልጊሉ። ከም ኣቦ ወንበር ናይ ፊላዴልፊያ ምዕራፍ ቻፕተር ኣሶሲዬሽን ኣብ ሰሜን ኣሜሪካ ኤርትራውያን ምንቅስቓስ ካብ 1980 ስጋዕ 82 ኣገልጊሉ። ኣባል ናይ ኤርትራውያን ሪሊፍ ኮሚቲ ERC እትፍለጥ ንኽልተ ዓመት ከም ኣቦ ወንበር ቦርድ ናይ 1986 ስጋዕ 88 ኣብ ትሕቲ ተስፋ ኣለም ስዩም ኣገልጊሉ። ከምኡ እውን ERC 15 ሚልዮን US ብመልክዕ ናይ ሕክምናን መድሃኒትን ስንቅን ክዳውንትን ኣብቲ ግዜ እቲ ድርቂ ናይ 1988 ዘበርከተት ዓባይ ማሕበር ከም ዝኾነት ክግለጽ ይፈቱ። ኣባል ናይ ፋውንድ ሬይዚንግ ግሩፕ ከምኡውን ኣቦ ወንበር ናይ ኤርትራውያን ሰላምን ዲሞክራሲን ናይ 1988 ስጋዕ 91 ኣብቲ ናይ ሎቢን ማሕበር ፕሬዚደንት ኢሳያስ ኣብ ኒውዮርክ ምስ ምሁራት ዝተራኸበሉ ግዜ ክትምስረት ዝተሓተቱሉ ግዜ እዩ። ኣቦ ወንበር ናይ ኤርትራውያን ምሁራት AEPAD ብ1992 ስጋዕ 94 ኣገልጊሉ። ከምኡውን ዓለም ለኻዊ ሰላማዊ ሰልፊ ኣብ ግዜ ኩናት ምስ ኢትዮጵያ መሪሕ ኮይኑ ኣገልጊሉ። 1998 ስጋዕ 2000 ከኣ ኣቦ ወንበር ናይ ኢንፎርሜሽን ታስክ ፎርስ ስራሕ ናይዛ ጉጀለ ናብ ኢትዮጵያ ዝግበር ዝነበረ ፕሮፓጋንዳ ኣንጻር ተመሳሳላይ መንገዲ፣ መንገዲ ብዙሓን ኮይኖም ዝምጉቱ ዝነበሩ ኣሕዋት እዮም። ኣባል ናይቶም ኣርባዕተ ሰባት ምስ ሃይለ መንቆርዮስ ሬፕሬዘንታቲቭ ናይ ኤርትራ ኣብ UN ዝነበረሉ ግዜ ናይ ሰላም መንገዲ ዝርርብ ዝገበሩ ሓደ ሓው እዩ። ጀማሪን መሪሕን ናይ ኤርትራውያን ኣካውንቲንግ ኣሶሲዬሽን 1994 ስጋዕ 96 ኣገልጊሉ። እታ ማሕበር ድሕሪ 1996 ስርሓ ጠጠው ኣቢላ። 1993 ኣብ ዩኒቨርሲቲ ናይ ኣስመራ ከም ቮለንቲር ኣገልጊሉ። ከምኡውን ኣብቲ ዩኒቨርሲቲ እናመሃረ ከሎ ናይ ቴክኒካል ኮንሰልታንት ናይ ፖስት ኦፊስ ኮይኑ ሰሪሑ። ከም ዘይወግዓዊ ኣማኻሪ ኦዲተር ጀነራል ናይ ኤርትራ 1993 ከኣ ሰሪሑ። ኖቨምበር 2000 ምስ ፕሬዚደንት ኢሳያስ ተራኺቡ ከም ኣባል G13 ኮይኑ። ቡን ቢራን ተስትይዎም ግን ኣይተዛረበን ዘሎ ባዕሉ ነግረና። ከም ጀማራይ ስድሪ ክሳብ 2009 ኣገልጊሉ። ኣባል ናይ EFND ኤርትራያን to facilitate dialogue እውን ብ2016 ኣገልጊሉ። ብ2016 ከኣ መጀመርያ ኣባል ናይ ንጋባእ ቀጺሉ ከኣ ናይ ዓለማዊ ለኸ ምንቅስቓስ ዝመስረተ፣ ከምኡውን Enough is Enough ዝብል ኣርቲክል ብ2017 ዝጸሓፈ ዘይደኽሞ ጽዑር ተቓላሳይ ሓው ምዃኑ ክፍለጥ ኣለዎ። ሕጂ ኸኣ ኣብታ ባርዕ ናይ ይኣክል ምስቶም በሽሓት ዝቑጸሩ መንእሰያት ማዕረ ማዕረ እንዳተጓዓዘ ዕምባባ ዝመስል ክዳን ሓበሻ ተኸዲኑ ደኺመ ከይበለ ይኣክል እናበለ ክጭድር ክትሪኦ ከለኻ ብጣዕሚ ዘሐጉስን ምስ ዕድሚኡ ደሚርካ ኸኣ ኣይደኽሞን ድዩ ዘብል እዩ። ሓደ ምሳሕ ድሕሪ ኣኼባ ንምሳሕ ማለት ኣነ ፕሮፌሰር ኣርኣያ በታ ተኸዲንዋ ዝነበረ ክዳን ተገሪመ፣ መን ኢኻ ክብሎ ምስ ከቱ ንመጀመርያ ግዜ ሽዑ ኢና ተላሊና። ብሓንሳብ ክንደይድ ናብ ምሳሕ ክንከይድ ታክሲ ክጽውዕ እንተበልኩ፣ ዋዕ፣ እምበር ዶ ናይ ሓቂ ተጋዳላይ ነርካ ኢኻ? ንዓዳ ብእግሪና ንምርሽ 10 ብሎክ ዘይከይድ ተጋዳላይ መን ኣሎ ኢሉ መሪሕና ን10 ብሎክ ዝኸውን ዝኸደ መስተንክር ዝኾነ ሰብ ምዃኑ ይፍልጥ። ፕሮፌሰር ኢሳያ፣ ኣሚን፣ ፕሮፌሰር ኣርኣያ ነዊሕ ዓመታት፣ 40 ዓመት ዝተቓለሰ ሓው ምዃኑ፣ ሕጂ እውን ዕድሜና ኣኽቢሩ ኣብዚ ምምጽኡ ምስጋና የቕርብ። ፕሮፌሰር ኣርኣያ፣ ካብ ዝለዓል ዝገለጽክዎ ክትገልጾ ትደሊ ተሃልዩ እንሆ፣ welcome to the show። ኣው ናጽ ቀንዴለይ፣ እዚ ብጣዕሚ ኣስፊሕኻ ፈሊጥካኒ ኣለኻ። ኣትሊስት ካብቲ ዝግባኣኒ ንላዕሊ ኢኻ መጺጽካዮ ዘለኻ። ዝኾነ ኮይኑ ግን እቲ ዝበልካዮ ኩሉ ሓቂ እዩ። ስለዚ ብዙሕ ኣመስግነካ። እታ ናተይ ከኣ ዓባይ ዕድል ዝረኸብኩ ንስኻ ኣብቲ ዋሽንግተን DC ካብ ሃሊፋክስ መጺኻ ኣብ ኦርኬስትራታት ሓቢርና ስለ ዝተራኸብና ብጣዕሚ ጽቡቕ ዕድል እየ ዝብሎ። በዚኣ ኣብቲ ካልእ ክኣቱ ቁሩብ እየ። ቁሩብ ድምጽኻ ዓው ምባል ከተድልየካ ሕራይ። ሕራይ፣ ሕራይ። ዶክተር ኣርኣያ እምበኣር፣ ፍልይ ዝበለ ሕቶ ክሓተካ እየ። ድሕሪ ናይ ነዊሕ ጥቓ 40 ዓመት ቃልሲ ምስ ህዝባዊ ግንባር፣ ህዝባዊ ሓይልታት፣ ከምኡውን ቅድሚኡ ክቡራን ሰማዕቲ፣ ባያስ ክንከውን የብልናን። ኩላህና በብወገንና ገሌና ምስ ጀብሃ ተሰሊፍና፣ ገሊኦም ካብ እቲ ዝኣምኑ ምስ ህዝባዊ ግንባር፣ ሰልፊ ነጻነት፣ ህዝባዊ ሓይልታት ኮይኖም ነቲ ሃገር ኣገልጊሎም እዮም። በቲን ብጸጋምን ብየማን ይኹን ግን እቲ ኣገልግሎት ኩሉ ንህዝቢ ኤርትራ እንተዘይኮይኑ ናይ ትርፊ ዝርከቦ ነገር የለን። ምእንቲ እዚ ፕሮፌሰር ኣርኣያ ጥቓ 40 ዓመት ዝኸውን ምስ መንግስቲ ኮነ ምስ ግንባር ኮነ ናይ ህዝባዊ ኤርትራ ድሕሪ ምስራሕ ኣብ መጨረሽኡ እንታይ ኣባተኸካ? ግርም፣ እና እዚ እንታይ መስልካ እዚኣ ክገልጻ ዘለኒ ነገር እዩ። ምኽንያቱ ቅድሚ እቲ ሰማዕ ደለኹ ሕጂ ደሓን ትስማዕ እወ፣ ኣለኹ? ጽቡቕ ስማዕ ኣለኻ። ቅድሚ ነጻነት ከም ዝበልካዮ ንሕና ሓቂ ክንዛረብ ተኾይኑ እታ ከላሽን ጥራሕ ኢና ዘይሓዝና እምበር ልክዕ ተጋደልቲ ኢና ነርና ክትብል ትኽእል ኢኻ። ምኽንያቱ በታ ዘላህና ፈንጠርጠር እናበልና ገንዘብ ምውጻእ ድዩ ብዛዕባ ሃገርና ንህዝቢ ኣሜሪካ ምፍላጥ ድዩ ዘይጸዓርናዮ ነገር ኣይነበረን በሃልቲ ኢና። ግን ከኣ ጻምኡ ከኣ ረኺብና ነው። ንዓይ ግን ብጣዕሚ ዝገርመትኒ መዓስ ኢኻ ተቐይርካ ናይ ትብል እንድዩ። ኣነ ገርመካ እዩ ናዝ፣ እቲ ኣብ ናይ ዩኒቨርሲቲ በብ6 ዓመት ነጻ ሓንቲ ዓመት ይቡኻ እዮም። ከድካ እዛ ተመክሮ ትረኽበሉ፣ ትቐስመሉ፣ ወይም ከኣ ሪሰርች ትገብረሉ ዕድል ይቡኻ እዮም። ኣነ ሕጂ ግን ነዛ ዓደይ ጥራይ ነጻ ትውጻእ እምበር፣ ድሕሪ ደኣ ነጻ ወጽያ፣ እታ ትመጽእ ዘላ ናይ ሓንቲ ዓመት ነጻ ግዜይ ኣብ ዓደይ ከይደ እየ ዘገልግል ብምባል ዳርጋ ኣተሓላሊፈያ። ምኽንያቱ እታ 6 ዓመት እንድሕሪ ሓሊፋ ስእልካ እንድሕሪ ዘይወሲድካያ ኣይቁጸረልካን እዩ። ግን ኣነ ደሓን ሎሚ ጽባሕ ትመጽያ እናበልኩ ዳርጋ 2 ዓመት ተጸብየ ነጻ ምስ ወጸት ቀጥታ ኣስመራ ከይደ። ኣብቲ ኣስመራ ዩኒቨርሲቲ ምሄረ። ኣገርመካ እዩ ኣጋጣሚ ኣነ እቶም ኣብዚ ዘለኹዎም ዩኒቨርሲቲ ኣጸቢቖም እቲ ናተይ ምንቅስቃስ ድግፉ ስለ ዝነበሩ ደኣ እምበር ሕጂሲ ኣስመራ ከይደ ከገልግል እየ ክትብሎም ከለኻሲ እንታይ እዮም ዝሓቱኻ? እንታይ እሞ ጥቕሙ ነቲ ዩኒቨርሲቲናሲ ኣብኡ ከድካ ብምንታይ ኢኻ ተጠቕመና እዮም ዝብሉኻ። ምኽንያቱም ሓደ ዓመት ክቡኻ ከለዉ ንስኻ ሪሰርች ጌርካ ኮነ ወይ ከኣ ኣብ ስራሕ ናይ ሓደ ስራሕ ዓለም ኣቲኻ እሞ ነቲ ክትምህር ከለኻ ክጠቕመካ ዝኽእል ሓደ ሓደ ተመክሮ ክትረክብ እዮም ዝጽበዩኻ። ኣስመራ ከይደ ክምህር እየ ክትብሎም ከለኻ ግን መኽሰብ ከም ዘይብሉ ንዓቶም ይፈልጡ ነይሮም። ግን እቲ ናተይ ሕልምን እቲ ድልየትን እቲ ጻዕርን ኣብ ግምት ብምእታው ደሓን ክንፈቕደልካ ኢና ክትከይድ ትኽእል ኢኻ ኢሎም ኣብኡ ከይደ። ኣብኣ ሽዓ ዝኸድኩላ ግዜ እየ ኣነ ቁሩብ ትለይ ተስፋ ምቑራጽ ዝጀመርኩ። እንተረኣኽዎም ኩሉ ኣገባብኦምሲ ብሓቂ ከምቲ ንሕና ንጽበዮም ዝነበርና እዚኦምሲ ንህዝቢ ኢሎም ድዮም ተቓሊሶም? እንታይ ደኣ ንህዝቢ ኢሎም ተቓሊሶም እንተኾነ እዛ ነቲ ህዝቢ ከመይ ገይሮም እዮም ዘናሽውዎ ዘለዉ? ከመይ ገይሮም እዮም ናይ ህዝቢ ጥቕሚ ዝሕሉ ፖሊሲታት ኣይክተሉን ዘለዉ? እንታይ ኢኻ እቲ ዴሞክራቲክ ዝኾነ ነገራት ዘይክተሉ ብምባል ሽዑ ቅሬታ ተሰሚዐኒ። ድሕሪኡ እናኸድኩ እናተዓዘብኩ ምስ ከድኩ ዳርጋ ኣብ ተስፋ ምቑራጽ ዝኣተኹሉ ደረጃ እዩ ጀሚሩ። ካብኡ ግን ኦፍ ኮርስ እቲ ናይ ሃገር ጉዳይ ኣሎ እንድዩ፣ እዚ ውግእ ክመጽእ ከሎ ከም ዘዘልካያ ብጣዕሚ ንሕና ዓለም ለኻዊ ሓደ ዴሞንስትሬሽን ጌርና ነይርና። ብሓንቲ መዓልቲ ኣብ ዓለም ምሉእ ዘለዉ ኤርትራውያን ገርመካ እዩ ጌርና ነይርና። ኣብኡ እውን ነቲ ናይ ኢትዮጵያ ከምዛ ዝበልካያ ነዚ ናይ ኢትዮጵያ ፕሮፓጋንዳ ንዕኡ ንምቅላስ ከዓ ሓደ በዓል ሳልሕ ዩኒስ፣ በዓል ነፍሲ ይምሓሮ ሓው ዶክተር ተኪኤ ፍስሃጽዮን ብጣዕሚ ንፉዓት ተቓለስቲ ዝነበሩ፣ ብዙሕ ዝጽሕፉ ዝነበሩ ካልኦት እውን ነይሮም። እዚኣቶም እናሳተፍና ንቃወሞ ነይርና ኢና። ድሓር ግን ኣርኣኻያ ኩነታት እናተቐየረት ከይዳ። ካብኡ እታ G13 ከድና ከዓ ነዞም ምስ ኢሳያስ ምስ ተራኸብና ካብኣ ከዓ እታ ዝገደደት ዓጽያ ማለት እዩ። ድሕሪኡ ኦፍ ኮርስ ፐርሰና ኖን ግራታ ኮይና ካብኣ ኣነ መጨረሻ ንኤርትራ ዝኸድኩላ ሸዓ ዓመት እያ ነይራ። ካብኡ ግን ኦፍ ኮርስ ብግልጺ ንቃወም ጀሚርና ማለት እዩ። ስለዚ ኣነ ከምቶም ብዙሓት ከማይ ዝመሰሉ ደገፍቲ ዝነበሩ፣ ደሓር ግን ነቲ ኣሰራርሓን ኣመራርሓን ናይ ህግደፍ ሪኦም ከኣ ናይ ኢሳያስ ኣመራርሓ ተስፋ ቆሪጾም ዝገደፍዎ ካብኣቶም ሓደ እየ ክብለካ እኽእል እየ። እሞ ኣነ ብዙሓት ኣለዉ ሕጂ ኦፍ ኮርስ ከማይ ነበሩ ደገፍቲ፣ ደሓር በቶም ዝረኣዩ እቶም ኣብ ልቦም ተመለሱ ኣለዉ። ክሳብ ሕጂ እውን ኣለዉ ከኣ ብሓቂ ከኣ ዘሕዝኑኻ ምሁራት ተባሂሎም ከንብቡን ክሰምዑን ዝኽእሉ፣ ናይ ኩነታት ሃገሮም ክከታተሉ ዝኽእሉ ሲ ስቲል ነቲ መንግስቲ ክድግፉን ናቱ ተጣበቕቲ ክኾኑ ከለዉ የሕዝነካ እዩ። ግን ከኣ ውዒሎም ሓዲሮም ከኣ ኣብ ልቦም ክምለሱ ኢልና ኩሉ ግዜ ተስፋ ኢና ንገብር። እምበር እሱ እዩ እቲ ብሓጺሩ እቲ ንምንታይ ኣበይ ነርካ ሕጂ ከበይ ኣለኻ ትበሃል ሕቶ መሊሰልካ ክኸውን ተስፋ እገብር። ግርም፣ ኣብ ልዕሌኻ ምናልባት ተስፋ ከቑረካ ዝኸኣለ ኣብ ልዕሌኻ ዝተወስደ ስጉምቲ ወይ ፍረት ኣሎ ዶ በቲ ስርዓት? ኦኬ፣ እንታይ እዚኣ እቲ እታ ሓንቲ ዝተወስደት እኳ ክትበሃል ኣይትከኣልን እያ፣ ግን ድሕሪ እቲ ንኢሳያስ እታ ደብዳቤ ምጽሓፍናሉ፣ ኦፍ ኮርስ እታ ደብዳቤና ምስጢር እያ ነይራ፣ ግን እዞም ናይ ደሃይ ዘለዉ ኦፍ ኮርስ በቲ መንግስቲ ፍቓድ እዩ ኣውጺኦማ፣ ኢንተርኔት ኣውጺኦም። ካብኡ ገርመካ እዩ ዝነበረ ጎስጓስ ኣንጻርና ዳርጋ ኣብ ሓዳርና እውን ኣትዮም ኣብ ፍሽፍሽ ከእትውልና ዘይገበርዎ ነገር የለን። ካልእ ከኣ እምበርካ ብህይወትና እውን ዘስግእ ኩነታት እዩ ነይሩ። ኣነ ሓንቲ ኤግዛምፕል ክህበካ። ዓመታዊ እዚ ናይ ዲሰምበር 31 ኒው ይር ኢቭ ኣብቲ ዋሽንግተን ዲሲ ሓደ ከማና ዝመሰሉ ታሽሙ ሓቢርና ነሕልፎ ታሽሙ ነይሩ ፕሮግራም። ሸዓ ዓመት እታ ካብ ዝተመለስና እታ 2000 ማለት እያ። እቶም እታ ኦርጋናይዝ ዝገበሩ ኣነን እዚ ካሳሁን ቸኮል ትፈልጦ ትኾን ካብ ፓብሊሸር ኣብ ኣና ኒው ጀርሲ እዩ፣ ኣነ ኣብ ደላዌር ዘለኹ። ኣብኣቶም ኩሉ ግዜ ምስኣቶም ኢና ንኸይድ ነርና ነው። ሽዑ ዓመት እንታይ ይብልዎም ኣሎ ነቶም እንታይ ዘብሉ ኦርጋናይዝ ዝገበርዋ እንታ ፓርቲ ኣርኣያን ካሳሁንን ድሕሪ መጺኦም ደም ብደም ክትከውን እያ፣ መኻይንኩም ጧዕዋዕ ክነብለን ኢና፣ እዛ ነገር እዚኣ ግደፍዋ ገለ ብልዎ። እቲኣቶም ከኣ ኦልሬዲ ከፊሎም ነይሮም ፍርቂ፣ ስለዚ ክስርዝዋ ኣይከኣሉን፣ ብጣዕሚ ተጨኒቖም። ደሓር ሓደ ካብኣቶም ኣስተንፊሱለይ እዛ ነገር እዚኣ ኑ፣ ኣይትቸገሩ፣ ንሕና ክንተርፍ ንኽእል ኢና፣ ምኽንያቱም ገንዘብና ከፊልና እንዲና ኣብኡ ንመጽእ ነርና፣ እዚ ኸኣ ገንዘብና ከፊልና ኸኣ ኣብ ዝኾነ ቦታ ግዜና ከነሕልፍ ንኽእል ኢና ግን ኢለ፣ ገርመካ እዩ ክሳብ ክንድቲ። ደሓር ከኣ ሽዑ ወሲኖም ከኣኒ እዚኣቶም ክትረኽብዎም ከለኹም ሰላም ኣይትበልዎም፣ ሓዘኖም ኣይትኺዱ፣ ሓጎሶም ኣይትካፈሉ ስለ ዝበልዎም፣ የጋጥመና ነይሩ እዩ። በቃ ዋላ መርዓታት ገለ ትፈልጦም ሰባት ረኺብካ ሰላም ክትብሎም ክትደሊ ከለኻ ኢግኖር ገብሩኻ ወይ ከኣ ገጾም ይምልሱ። ከምኡታት ከምኡታት እዩ። እዚታት ኣጋጢሙና እዩ። ግን ሕጂ ንኣብነት ኣነሲ ኣብ ፊላደልፊያ ከም ዝበልካዮ ኑ ኣቦ ወንበር ናይ ፊላደልፊያ ጨንፈር ኮይነ ብዙሕ ኣገልጊለ እየ ነይረ። ግን ኣብታ ታሽሙ ሕጂ ሆስታይል ኮይና በቃ ሓደ ግዜ ዘይትርስዓኒሲ ናይ ኤሪትራ ባንዴራ ትትከለሉ ነይሩ ብቲ ሓደ ሰብ ሓደ እንታይ ዝበሃል ከምዚ ፓርኪ ነው። ሕጂ ኩላህና ከኣ ናይ ኤርትራ ባንዴራ ስቀል ኣላ ኢልና ኩልና ኣብኡ ከድና። ኣነ ካሳሁን እውን ካብ መጺኡ ደሓር ድሕሪ እቲ ፕሮግራም ኣብ መድፍ እዚ ኣብ ፊላደልፊያ እዩ። ድሕሪኡ ኣብቲ ናይ ኤሪትሪያን ኮሚኒቲ ናይ ግደፍ እዩ ኣብኡ ንኸደልካ ኣለና። ሕጂ ሓደ ካብኣቶም እንታይ ይብለና ኣሎ፣ ኣነ እኮ ሕጂ ከላኽለልኩም እዮም ዘለኹም እምበር ኣብዚ ዘለዉ ከጣምሙኹም ቀሪቦም እዮም ዘለዉ ገለ በለ ይብለና። ኣረ በጃኻ ኣብ ሕጊ ዘለዎ ዓዲ ንዓና ከጣምሙና እንድሕሪ ክኢሎምሲ ኣብ ካልእ ዓለም እዮም ዘለዉ ማለት እዩ ኢልና። ግን እቲ ምፍርራሕ እዩ ዝብለካ ነው። ግን ካብኡ ንላዕሊ ንዓና ፐርሰንት ኣሽሙሲ ብዙሕ ዘጋጥመና ነገር የለን። ናይቲ ግርም ዝብለካ ግን ሲ ኢሳያስ ባዕሉ እኮ ረኺብናዮ ኢና፣ ምስኡ ተራኺብና ሰዓትን ፈረቓን ኣዘራሪቡና፣ ኣብታ ዝጸሓፍናያ ደብዳቤ ክኣቱ ኣይከኣለን። እንድየት ነው ሕጂ ንሕና ብሰላም ሃገርና ተመሊስና ከነብቅዕ ሲ እዞም ኣብዚ ዘለዉ ብልዕሊ ኢሳያስ ኮይኖም ሲ እሱ ሓደ ዘይገበረና ንሳቶም ኣብዚ ኮይኖም መፋርሑናን ንዓና ከጸልሙናን ንዓና ከጸልኡናን ክትርኢ ከለኻ ሲ እንታይ ዓይነት ንሕና ኸኣ ዘሕለልናዮ ሕቶ ከም ዝዝክሮ ኢሉ ናይ ህዝቢ ሕቶ ኢና ኣልዒልና። ግን ሓላፍነት ተሰሚዑና፣ እዚ ሃገራውነት ሓላፍነት ኣለና። ንሕና ኸኣ ደፊርና ዘይተዛረብናስ እቶም ኣብ ውሽጢ ዘሎ ደፊሮም ክዛረቡ ይኽእሉን እዮም ብምባል ተዛረብና ኢና እምበር ካብ ናይ ህዝቢ ሕቶታት ዝወፀ ወይ ፍሉይ ዝኾነ ተኣሽሙ ጽልኢ ዝሓዘ ጽሑፍ ኣይጸሓፍናን እዩ። ቁሩብ ነዚኣ ስለ ዘልዓልናስ ከም ጸላእቲ ናይቲ መንግስቲ ተባሂልና፣ እዚኣቶም ከኣ ምሁራት ኢኹም፣ ንስኻትኩም መራሒና ዝኹሉ ህይወቱ ክዝውር ከሎ ንስኻትኩም PhD ኹም ገለመለ ከተብሉ ጸኒሕኩም፣ ሕጂ ኸኣ ካብኡ ንላዕሊ ንፈልጥ ኢና ኢልኩም ንዕኡ ክትመኽሩን ንዕኡ ክትወቕሱን ኣበይ ዝነበርኩም ኢኹም ኢልካ ክንደይ ወቐሳን ክንደይ ጸርፍን እዩ በጺሐና ነው። እዚ ኩነታት ተቐይሩ ሕጂ ደሓን። እቲ ልሙድ ኣሰራርሓ ናይቲ ስርዓት እንድዩ፣ ክንዲ ዝኸለስኩ ኢደይ ተንኾስኩ ክብሉ ኣቦታትና። እቲ ስርዓት እንተ ደኣ ንዕኡ ጽቡቅ ጌርካ ኣንጻርካ እዩ ዝቃለስ። ኣንጻር ጥቕሙ ዝቃለስ ስርዓት እዩ ዘሎ። ዝኾነ ኮይኑ ግን ምስዚ ኩሉ ኸኣ እንሀ በዲህናዮ ኣብዚ በጺሕና። ቁሩብ ዶ ብዛዕባ እታ ዝጸሓፍኩሞ ኣርቲክል ሳማራይዝ ጌርካ ምነገርካና፣ እታ ናብዚ ህዝቢ ዓይኒ ዘውደቐትልኩም ምኽንያት እንታይ እያ ነይራ? እታ ናይ G13? እወ። እወ፣ እታ G13 እንታይ መስለካ? ብሓቂ እቲ ሽዑ ዝጸሓፍናዮ ደብዳቤ ተጠንቂቕና ኢና ጽሒፍናያ፣ ግን ድፍረት ከኣ ዝነበራ እያ ነይራ ነው። ሕጂ እቲ ድፍረት እንታይ መስለካ? እዚ ኩሉ ውግኣት ምስ ጎራብትና ትገብሮ ዘለኻሲ ጌጋ እዩ። ንምንታይ ነው? እዚ ሕጂ ኣብ ባድመ እዚ ኩሉ ዓወታት፣ እዚ ኩሉ ጅግንነት ናይ ኤርትራ ስማ ኣብ ላዕሊ ተሰቒሉ ዝነበረ ብሳንካ እንታይ ሽሙ ግጉይ ኣመራርሓኻ ነቲ ዝነበረ ዓብዪ ዝና ንድሕሪት መሊስካዮ። እቲ ዝግበር ዘሎ እቲ ውሳኔታትካ ከኣ ባዕልኻ ሓደ ሰብ እዩ ዝውስኖ ዘሎ። በይተረፈ ደኣ እቲ ቀደምሲ ኮለክቲቭ ዝኾነ ሓቢርኩም ዲኹም እትውስንዎ ነበርኩም። ሕጂ እንታይ ተረኽበ? እዚ ኸኣ ሕጂ ምጺእካዮ ዘለኻ እታ ኮንስቲቱሽን ከኣ ንምንታይ እያ ዘይትትርጉም፣ ኣብ ግብሪ ዘይትውዕል እዩ? እዚ ሓድሽ ከኣ ስፔሻል ኮርት ተባሂሉ ዝመጽእ ዘሎ ነገራት እዩ። ንምንታይ ስፔሻል ኮርት? ካብቲ ኮንስቲቱሽን ወጻኢ ስፔሻል ኮርት እንታይ እዩ ድላይነቱ? ብናይ ኢኮኖሚ መጠን ከኣ ንምንታይ እዩ እዚ ሬድ ሲ ኮርፖሬሽን ኩሉ ዓብሊሉ ንብዙሓት ኤርትራውያን እዩ ተስፋ ዘቑርጽ ዘሎ? ገለ ዝብል ሕጂ ካብ ቀደም እየ ዝዝክራ ዘለኹ እብለካ፣ እሞ እታ ጽሕፍቲ እምበር ዳርጋ እሱታት እዩ ዝሓዘለ ነይሩ። ኣብኡ ምስ ከድና ግርመካ እዩ። ንሕናስ ነጊርናዮ ነይርና ኢና ነው። እዚ ንሕና ነልዕሎ ዘለና ኦፍ ኮርስ ንሓላፍነት ተሰሚዑና፣ ናትካ ታሪክን ምእንቲ ስለ ዘሰክፈና፣ ምእንቲ ንሃገርና እውን ኣብቲ ጽቡቕ ደረጃ ንክትከይድን ዲሞክራሲ ክሰፍነላን ኢና፣ ሰላም ንክህሉን ኢልና ኢና። እዚ ግን ንዓኻ ምውቃስ ጥራሕ ዘይኮነ፣ ንሕና እውን ብዝከኣለና መጠን ክንሕግዝ ቁሩብ ምዃንና። ትፈልጥ፣ ናጽ፣ እዚ ዶክተር ሃይለ ደባስ ዝብሎ ኣብዚ ብጣዕሚ ቫይስ ቻንሰለር ናይ ዩኒቨርሲቲ ኦፍ ሳን ፍራንሲስኮ ካብ ዓለም ተፈለጡ ሰርጀንስ ዝነበረ እዩ። እንታይ ኢልዎ መስለካ ኣብኡ? ኣነ ኢሉ ምእንቲ ንህዝበይ ዝጠቅም፣ ንኤርትራ ዝጠቅም፣ እቲ ኩነታት ናይ ኤርትራ ዝኸይድ ሓደ ናይ ሜዲካል ስኩል ባዕለይ ገንዘብ ዘዋጽኦ ፋንዲንግ ዝረኽበሉ ንኽገብር ካብቲ ስራሐይ ሪታየር ገይረ ንኽመጽእ ቅሩብ እየ ይብል። ንሕና ኸኣ ኩላኻ ሰብ ከኣ በብዝመስላ ዶ፣ ኣነ እውን ብኸምዚ ክገብር እየ፣ ከምዚ እናበልና በብኩልና ኩልና ንገልጽ ነርና ኢና ዶ። ኣብቲ ከምኡታት ክንብል ከለና ወይ ከ ሰብኣይ ፈጺሙ ኣቕልበት ከማን ኣይገብረልናን ነይሩ ዶ። ዘሕዝነካ እቲ ተኣሽሙ እሱ እዩ እቲ እታ ሕቶ፣ እታ ከመይ እያ ነይራ? ሕጂ ኸ እዚ ኩሉ ጻዕሪ፣ very good point ኢኹም ኣልዒልኩም ነይርኩም። ባዕልኻትኩም ሆስፒታል ንምስራሕ፣ ባዕልኻትኩም ክትምህሩ ቮለንቲር ከም ንስኻ ዝገበርካዮ ብዙሕ ነገራት ትካላት ክትከል ዝከኣል ኣብ መጻኢ ኤርትራ ድሕሪ ይኣክል ከ እዚ ዓይነት ፍና ኣሎ ዶ? ዌል፣ እንታይ መስለካ፣ እዛ ሕጂ እዛ ይኣክል ትመጽእ ዘላ፣ ከም ዝበልካዮ፣ ቅድም ጀሚሩ ይኣክል ተባሂሉ እንድዩ። ግን ንሕና ኸኣ ዝክር ትኾንካ፣ ናዝ እታ ኣብታ እንድሕሪ ደኣ መሊሰካ ወይ ከኣ ደሓር ትሓተኒ ትኸውን እምበር፣ እዛ ሕጂ ዓለም ለኻዊ ተበግሶ፣ ኤርትራውያን ንምድፋዕ ዝተባህለት ናዛ ግሎባል ኢኒሽቲቭ ኣድላይነት፣ ንሕናሲ ኤርትራዊ ኣብ ወጻኢ ዘለና፣ ስደት ዘለና ኤርትራውያን ብዛዕባ ሃገርና ግዱሳት ምዃንና ምንም ዘጠራጥር ኣይኮነን። ምኽንያቱ ተመስኪሩሉ እዩ። ኣብ ዝኾነ ዴሞንስትሬሽናት ክግበር ከሎ፣ ኣብ ዝኾነ ምንቅስቃሳት ኤርትራውያን ክንደይ ክሳርኦም ከይጸብጸቡ ዝካፈልዎ ክትርኢ ከለኻ፣ ብሓቂ ኤርትራውያንሲ ብዛዕባ ህዝቦምን ብዛዕባ ሃገሮምን ክንደይ ተገዳስነት ከም ዘለዎም የረድኤካ ነው። ሕጂ ግን ንሕና ኢልና፣ ቧ፣ እዚ ክንድዚ ዝኣክል ተገዳስነት እናሃለወ ከሎ ግን፣ ከመይ እንታይ ንኣድማዒ ዝኾነ ነገር ንህዝብናን ንምሕጋዝ፣ ሃገርና ካብዚ ኣትያቶ ዘላ ዓዘቕቲ ንምውጻእሲ እንታይ ኢና ንገብር ዘለና ዝብል ሕቶ ዝለዓለ ኩሉ ግዜ ንዕላ ነይርና ነው። ደሓር እያ ከኣ ሕጂ እምበኣር፣ እንድሕሪ ደኣ ንሃገርና ንጠቅም ኮይንና፣ በበይንና ስቕ ኢልና ኣብ ገገዛና ኮይንና እንተቆዘምና ወይም ድቃስ ዝሰኣንና ገለሲ ትርጉም የብሉን። እታ ሓንቲ ክተዋጽኣና ትኽእል፣ እታ ሓንቲ ኣድማዒ ዝኾነት ነገር ክንገብራ ንኽእል ግን፣ ኩላህና ተጠሚርና፣ ተጠርኒፍና፣ ብሓደ ድምጺ ብዛዕባ ሃገርና ክንዛረብ ምስ እንኽእል፣ ሽዑ ኢና ንሃገርናን ህዝብናን ክንጠቅም ንኽእል ትብል ስነ ሓሳብ ዝክር ትኾንካ፣ ናዝ ኣባኻ፣ ኣብታ ናትካ ፕሮግራም እኮ እያ፣ ፌብሩዋሪ 2016 እዛ ናይ ዓለም ለኻዊ ተበግሶ ኣብኣ ኢና ተጀሚራ ነይራ ነው። ክሳብ ሕጂ፣ ኦፍ ኮርስ፣ ብዙሕ ኣይተዓወትናን ነርና፣ ግን ከኣ ኩሉ እቲ ገግዚኡ ኣለዎ እንድዩ ዝበሃል፣ ግዚኡ ከኣ መጺኡ ከኣ ሕጂ እናበልካ እዛ ይኣክል፣ ይኣክል ተባሪዓ። ባይ ዘ ወይ፣ ኮረክሽን፣ ዳንኤል ኣይኮነን ሽሙ እቲ ወዲ ዘልዓልካዮ፣ ኣማኑኤል ክፍለ። ኣማኑኤል ክፍለ። ሶ፣ ያ። እሱ ዘለዓላ ሕጂ ተባሪዓ፣ ኤርትራውያን ኣብ ኩሉ ዓለም ተላዒሎም ኣለዉ። እሱ ክትርኢ ከለኻ ሕጂ ብጣዕሚ ልብኻ ዘተርክስን ተስፋ ዝህበካ እዩ። እታ ኩሉ ግዜ ኩላና ንምንያ ዝነበረት ከኣ ዳርጋ ኣብ ደሓን ጉዕዞ ትኸይድ ኣላ። በጃኻ ክትዕወት ከኣ ተስፋ፣ ምሉእ ተስፋ ኣለና ኣነ። ግን ኦፍ ኮርስ፣ ኣብታ ሕቶይ ክምለስ እየ። እዚ ኩሉ ዝገበርኩሞ ጻዕሪ ናይ 40 ዓመት ገንዘብ ምውጻእ ድዩ፣ ክዳውንቲ ድዩ፣ መድሃኒት ድዩ፣ ገለመለ ዝሓገዝኩሞ፣ ትካላት እውን ካብ ጅባኹም ኣውጺኹም ናብ ኤርትራ ንኽተኽሉ ዝሓተትኩሞ፣ ሕጂ ኸ ኣብ መጻኢት ሓዳሽ ኤርትራ እዚ ዓይነት ዕላማ እዚ፣ እዚ ዓይነት ስምዒት ኣሎ ዶ እየ ዝብል ነይረ። ኦኬ፣ እንታይ መስለካ? ኣነ ኣብታ ጽሑፈይ ገሊጸያ እውን ኣለኹ። እዚ ሕጂ ንሕና ናይቶም ኣብ ወጻኢ ዘለና ኤሪትራውያን እንደ ዲያስፖራ ዘለና ክልተ ተራ ኣለና ኢለ ኣለኹ። ሓደ ቅድሚ እቲ ነዚ ስርዓት ክእለ ኣለዎ። ስለዚ ንክእለ ንሕና ኦፍ ኮርስ ኣብ ወጻኢ ኮይንና ክንኣልዮ ኣይንኽእልን ኢና። እቶም ኣብ ውሽጢ ዘለዉ እዮም ዝኣልይዎ። ስለዚ ንዓታቶም ንክኣልይዎ ብጽሑፍ ኮነ ብሚድያ ኮነ ምብርታዕን ሓቦ ምሃብን ድሓር ከኣ ኣድላይ ዝኾነ ንዋታዊ ሓገዝን ምውፋይ። ብተወሳኺ ከኣ ኦፍ ኮርስ ንሳቶም ኣብኡ ዝንቀሳቐስዎ ብምስጢር ስለ ዝኾነ እቲ ስርዓት ምስ ተኣልየ ዘጋጥሞም ብድሆታት እዮም ክቃረብሉ ስለ ዘይክእሉ ንሕና ኢና ኣብ ወጻኢ ዘለና ኣድላይ ዝኾነ ምቅርራብ ጌርና ስሙዝ ዝኾነ ትራንዚሽን ንክህሉ ለውጢ ንመጽእ ክንቅረብ ዘለና። እዚ ሕጂ ናህና ዓብዪ ተራ እዩ። እዚ ሕጂ ቅድሚ እቲ ምእላይ እዩ። ከምዛ ዝበልካ ነታ ሕቶኻ ግን ድሕሪት ምስ ተኣሊኻ ዓብዪ ተራ ክንፃወት ንኽእል ኢና። መጀመርያ ነገር እቲ ሕጂ ንቃለሶ ዘለና ዴሞክራሲ ክሰፍን እንድዩ። ስለዚ ምስቲ ለውጢ ምስ መፀ ከዓ እቲ ዝመፅእ መንግስቲ ብሓቂ ንሕና ከምቲ ንምነዮን ንደልዮን ዴሞክራሲያዊ መንገዲ ዝኽተል ምዃኑ ከነረጋግፅ ክንክእል ኣለና። ካብኡ ሸተት ዝብል ንርኣ ኮይኑ ከዓ ተቃውሞና ብዘይ ተኣሽሙ ክንገልፅ ኣለና ማለት እዩ። ብተወሳኺ ከዓ ንሃገርና ኣብዚ ዘላቶ ተኣሽሙ ኢኮኖሚያዊ ንምዕባል ከዓ ዓብዪ ተራ ክንፃወት ንኽእል ኢና። ምክንያቱም ከም ዝረኣኻ ኤርትራውያን ድሕሪ እቲ ነፃ ምስ ወፀት እኮ ክንደይ ኤርትራውያን ናብርኦም ገዲፎም ካብዚ ዓድና ክንማዕብል ኢና፣ ዓድና ክንሕግዝ ኢና ኢሎም ከይዶም ነይሮም እዮም። ቀርኖም ተሰይሮም ግን ተመሊሶም። ሕጂ ኸ ድሕሪ እዚ ስርዓት ምስ ከደ ኸ I'm sure ኤርትራውያን በቲ ዘለዎም ክእለትን በዚ ዘለዎም ክንደይ ኣፍሪቃ ዓድታት እንዲዮም ዘሰልጥኑ ዘለዎ ዘማዕብሉ ዘለዎ ነው። ንዓዶም ከኣ ድሕሪት ከም ዘይብሉ ምንም ጥርጣሬ የብለይን። እቲ ካልእ ካብኡ ዘይከይድ እውን ኣብዚ ሕጂ ኢንቨስትመንት ገንዘብ ዘለዎም ኣብ ወፃኢ ኢንቨስት ካብ ዝገብርዎ ደሰም ዕድል ክረኽቡ ከሎ ኣብ ዓዶም ኢንቨስት ክገብሩ ክእል እዮም። ስለዚ ተተሓሒዝና ኩላህና ከነማዕብላ ንኽእል ኢና። እታ ሕጂ ኣገዳሲት ዘላ ግን እታ ናይ ኩላህና ናይ እዛ ናሽናል ሃርሞኒ ዝብልዋ እዞም በዓል እዞም ናይ ደንቨር ማኒፌስቶ ዝፀሓፍዋ ኣላ ብጣዕሚ ኣገዳሲት እያ። ክንመፅኦም ኢና። ምክንያቱም ኩላትና ሲ ንሕና ዋላ እዞም ደገፍቲ ዝብለው ሕጂ ሲ ንሰኣቶም ብዙሕ ፅልእን ቅርሕንታን ክንሕዝ የብልናን። ኩላህና ሃገርናን ህዝብናን ንፈቱ ኢና። ስለዚ ኩላህና ተሓቢርና ከዓ ድሕሪ ስርዓት ምእላይ ከዓኒ ሃገርና ክንሃንፅን ከነማዕብልን ከዓኒ ሓላፍነት ከም ዘለና ተዓዚብና ግቡእና ክንገብር ከዓኒ ተስፋ ሙሉእ ተስፋ እዩ ዘለኒ ባህላ እየ። መሊሰ ክኸውን ተስፋ ገብር። እወ ደሓን ገሊኡ ዝሓለፈ ንድሕሪት ገሊኡ ንቕድሚት ኬንካ ዝኾነ ኮይኑ ፅቡቕ መሊስካ ኣለኻ። ፕሮፌሰር ኣርኣያ ካብቲ ሃብታም ተመክሮኻ ነዚ ኣብ ዋሽንግተን ዲሲ ዝተኻየደ ናይ ይኣክል ሰላማዊ ሰልፊ ንስኻ ብኣካል ዝነበርካዮ ምስቲ ቅድሚ ሕጂ ዝተኻየደ ኣብ ኒውዮርክ ወይ ኣብ ጀነቭ ካልኦት ሃገራትን ከተነፃፅሮ ከለኻ ከመይ ረኺብካዮ? ግርም ሕቶ እያ እዚኣ። ንስኻ ባዕልኻ ርኢኻ እንዲኻ። ስለዚ ንኣነ ዝበልኮ እውን ትውስኸሉ ትኽእል ኢኻ። ኣነ ግን ገርመካ እዩ ናዝ ከም ዝበልካ ብዙሕ ግዜ ኣብ ብዙሓት ዴሞንስትሬሽናት ተኻፊለ ኣለኹ፣ ብዙሕ እውን ርኢ ኣለኹ። ብሓቂ ግን ከምዚኣ ናይ ዋሽንግተን ዲሲ ግን ፈፂመ ከምኣ ጌራ ዝመሰጠትኒ ዴሞንስትሬሽን የላን። ብሓቂ እቲ ሕጂ ክትሪኦ ከለኻ እቲ ህዝቢ ንሕናን ኣንጻርቲ ስርዓት ዘሎን ናቱ ደገፍቲ ክትሪኦ ከለኻ ኣብቲ ሕጂ ዋሽንግተን እቲ ኤምባሲ ኮይንና ንሳቶም ንሕናን ክንማር ከለና ከምቲ ሓደ ዝገለጸ ጻጸን ሓርማዝን ኮይንና ኢና ተራእዩኒ። ንሓቂ እዩ እቲ ናይ ህዝቢ ብዝሒ ኣብኡ ስለ ተኣቱ ርኢ ኣይረኣየካን እዩ ክንደይ ከም ሰብ። ምክንያቱም ኣብ ውሽጢ እንዲኻ ዘለኻ ቅድሜኻ ኣለዉ ድሕሬኻ ኣለዉ። ስለዚ ክንደይ ህዝቢ ምህላው ኣነ ሽዑ ክግምት ኣይክእልን ነይረ ነው። ደሓር ግን ኣብ ቪድዮ ምስ ረኣኽዎ ገሪምኒ ገሪምኒ ክንድዚ ዝኸውን ዶ ነርና ኢና ኢለ። ኣነ ቅድሚ ሕጂ ናዚ ናይ ጀኔቫ 2016 ድዩ ነይሩ ብጣዕሚ ብዙሕ እዩ ነይሩ ዝበሃል ነይሩ። ኣነ ኣሃዝ እኳ ክንድዚ ቁፅሩ ክብል እንተዘይከኣልኩ እዚ ናይ ዋሽንግተን ዲሲ ዝነበረ ከዓ ብጣዕሚ ዓብዪ ከም ዝነበረ ካብ ኩሉ ከዓ መንእሰያት እዩ ደቂ ኣንስትዮ ዘሐጉሰካ ከዓ እዚ ናይ ባህላዊ ክዳናት እናትገብሩ ከምዛ ዝበልካ ኣነ እውን ግጥም ኣቢለ እዛ ናይ ሓበሻ ክዳን ተኸዲነ እየ ከይደ ነይረ። ከምኣ ካልኦት ከዓ ነይሮም። ጭራ ጥራይ ረሲዕካ። ጭራ ረሲዐ። ሕጂ እቲ ዝነበረ ፕሮግራም ብሓቂ ብሓቂ ዘሐጉሰካ እዩ። ድሓር ከዓ ገርመካ ከምዛ ዝመስገንካዮም ኣነ እውን ከመስግኖም ይደሊ እየ። እቶም ኦርጋናይዝ ዝገበርዎ ዘሐጉሰካ እዩ። ንዓኻ ዝክር ትኾንካ ሕጂ ንስኻትኩም እቶም ናይ ወከልቲ ከተማኹም ወክልትኩም ክራኸቡ ውዒልኩም ደሓር ኣብቲ ኣዳራሽ ክትመፁ ከለኹም ዝተገበረልኩም ኣቀባብላሲ ንብዓተይ መፂኒ እንተበልኩ ኣይትኣምንን። ከምዚ መርዓዊ ዝመፅእ ዘሎ ጌርካ በዚ ጎኒ ብጎኒ ብታሽ ተሰሊፍና ክንቅበለኩም ከለና ዋው ግርም ግርም ኢሉ። እቶም ብሓቂ ኦርጋናይዝ ዝገበርዎ እቲ ካብ A to Z ጀሚርካ ብምሉእ ሲ ብጣዕሚ ዘኹርዕን ዘሐጉስን እዩ ነይሩ። ስለዚ እዛ ናይ ዋሽንግተን ዲሲ ተኣሽሙሲ I think ዓብዪ ስጉምቲ ንቅድሚት እያ ትወስደና ዘላ። ራይ ሕጂ እታ ኣነ ቁሩብ ተሰክፈኒ ዘላሲ እቲ ስምዒት እቲ ስእሉ ከይዝሕል እዚኣ ዕድልና እዩ። ባዕሉ ኢሳያስ መቃብሩ ከፊትዋ እዩ። እዛ 2019 ከምዛ ዘልካያ ኩላና ሲ ኣብ ሃገርና ከነዕላ ክንክእል ኣለና። እዚኣ ዕድል ኣብ ኢድና እያ ዘላ። ስለዚ ከተምልጠና የብላን። ንኸይተምልጠና ኸዓ ከምዛ ተባሂላ ዘላ ኩሉ እቲ ይኣክል ይኣክል እኹል ኣይኮነን። ድሕሪ ይኣክል ከ እንታይ እዩ ዝበሃል ሕቶ ኩልና ክንርዳእ ኣለና። ኣብኣ ኣነ ሕጂ ጸቢቐ ክደፍኣላ ደልየ፣ ክጸቕጠላ ደልየ ዘለኹ። ኣብኣ ክንመጻካ እየ ተመሊሰ። ቮለንቲር ኣይትግበር ካብቲ ሕቶ ባዕልኻ ክትምልስ። ኣዊኸካ ዶ? ብኹሉ ትምልስ ዘለኻ ብሓደ። እቲ ሰብ ከዓ እቲ ሰማዓ ከዓ በታ ሕቶ ከምዚ ሕጂ ኣነጺርካ ትምልሶ ዘለኻ ክትምልስ ከለኻ ብጣዕሚ ደስ ዝብሎ። ኣይተሓዋወሰን ማለት እየ። ኣነ እውን ከማኻ ነዞም ኣዳለውቲ ናይ ዝተገብረ ሰላማዊ ሰልፍን ናይ ዝተገብረ ናይ ጠረጴዛ ዲስካሽንን ብጣዕሚ ብስርዓትን ብክብረትን ዝተመልኦ ብምክያዱ ኣብ መንጎ ውሽጢ ምሁራትን ዓበይትን ሰራሕተኛታትን ዝተገብረ ናይ ክትዕ ብጣዕሚ ደስ ዘብል እዩ ነይሩ። ሕጂ እውን እንተኾነ ተስፋ ክትቆርጽ የብልካን። እቶም ኤክዘኪቲቭ ሜምበርስ 35 ዘለናያ ኦልሬዲ ናይ ቴሌኮንፈረንስ በብ7 በብ10ታት እንዳተማቐለት ትኸይድ ኣላ። ነዚ ኸዓ ነቲ ናይ ድሕሪ ይኣክል እንታይ ብዝብል ኣርእስቲ እዩ ዝካታዕ ዘሎ። እቶም ሞመንቱም ንጥቀመሉ ኣለና፣ ኣይክጠፍእን እዩ ማለት እየ። ፕሮፌሰር ኣርኣያ፣ ከም ትሪኦ ዘለኻ ኣብ በቦትኡ ቁጽረን ክብ ዝበለ ናይ ይኣክል ደለይቲ ሕግን ፍትሕን ባይቶታት ይቖማ ኣለዋ። ከምኡውን ኣብ ወርሒ ኣውግስት ኣብ ካናዳ ባይቶ ክቐውም እዩ። ብዝሒ ናይ ባይቶ ምቋም ጥቕሙን ጉድኣቱን ብኸመይ ትርድኦ? ኦኬ፣ እንታይ መስለካ፣ ናብዚኣ ጽብቕቲ ሕቶ ኣብኣ ኢኻ ከድህብ ደልየ ዘለኹ። ከም ዝበልኮ ቅድም እውን ኤሪትራውያን ሲ ብሓቂ ግዱሳት ምዃኖም ኣመስኪሮም እዮም። ካብዚ ሓሊፍካ እውን ሕጂ እንታይ እታ ጸገም ኮይና ዘላ፣ ደቂ ኣንስትዮ ንበይነን ኣለዋ፣ ናይ ኢንቴሌክቹዋልስ ንበይኖም ሓደ ግሩፕ ኣለዉ፣ ዋን ኔሽን ዝበሃሉ ንበይኖም ኣለዉ፣ ሬናይሰንስ ዝበሃሉ ሓደ ግሩፕ ኣለዉ፣ ናይ ሙዚቀኛታት ኣለዉ፣ ናይ ምሁራን ኣለዉ፣ ናይዞም ጠበቃታት ኣለዉ። እዚታት ሲ እንታይ እዩ ዘርእየካ? ተገዳስነት ከም ዘለዎም እዩ ዘርእየካ ነው። እቲ ዝገብርዎ ዘለዎም ከዓ ብጣዕሚ ጽቡቕ እዩ። ንኣብነት ሕጂ ክርስዓ ዘይክእል እዞም ዋን ኔሽን ዝበሃሉ ነዚ ናይ ዶክተር ኣብይ ብዛዕባ ናይ ኤርትራ ዝገበሮ ታሽሙ ብኣምሓርኛ ዝገለጽዋ መግለጺ ክትሰምዕ ከለኻ ሲ ልብኻ እያ ትንክፈካ ንብሓቂ። ግን እታ ኣነ ጸገም ዝረኽበላ እንታይ መስለካ? እዚ በበይንኻ ተፈናጺልካ ፍራግመንትድ ኮይንካ ምንቅስቃስ ሲ ኣድማዒ ኣይኮነን እየ ዝብል ዘለኹ ነው። ስለዚ እምበኣር ንስኻትኩም ሲ ኩሉ እቲ ትገብርዎ ዘለኹም ምንቅስቃስ ጠጠው ኣብሉ ኣይኮንኩን ዝብል ዘለኹ። እንታይ ደኣ እቲ ጎዲልና ዘሎ ሲ ንሃገርና ክንጠቅም እንተ ደኣ ኮይንና ኩላህና እዞም ወጻኢ ዘለና ብሓደ ድምጺ። እንታይ መስለካ ናብዚኣ ሰብ ክርዳእ ዘለዎ ሲ ለውጢ ክመጽእ ከሎ እቶም ኣብ ውሽጢ ዘለዉ ለውጢ ከምጽኡ ይኽእሉ እዮም። ግን ናይ ዓለም ሓገዝ ከድልየካ እዩ። መን እዩ ዝጠባበቐልካ? ንሳቶም ኣብ ውሽጢ ኮይኖም ንቐዲሞም ንህዝቢ ዓለም እናተራኸቡ ኣብ UN ይኹን ኣብ ኣፍሪካን ዩኒየን ይኹን ኣብዚ ዓረብ ዩኒየን ይኹን ኣብ ዩሮፕያን ዩኒየን ይኹን እናኸዱ ናህና ኩነታት እዩ ህዝብና ጠፍእ ከም ዘሎ፣ ሓደ ብሕጋዊ መንገዲ ዘይተመረጸ ዲክቴተር ሃገርና የጥፍኣ ከም ዘሎ ኣረዲኦም ንሕና ንገብሮ ለውጢ ወይ ንሕና ንገብሮ ስጉምትታት ሲ ክድግፍዎ ከም ዝኽእሉ እንተኽኢሎም፣ ሰላም ሰብኣይ እዚ ከውፅልና ተኽኢሎም ፅቡቕ። እንተዘይኮነ ግን ኤርትራውያን ብገዛእ ሓይልና ብገዛእ ህዝቢና እዚ ሰብ እዚ ስርዓት እዚ ክነውፅኦ ኢና። ክነውፅኦ ከለና ግን ናይ ከም ኩዴታ ተቆፂሩ፣ ኩዴታ ይፍቀድኒ ዶ እዚ ኣይድግፎና ዝበሃል ነገር ከይለዓል። ምክንያቱም ዴሞክራቲካሊ ዝተመረፀ ሰብ ኣይኮነን፣ ብፓርላመንት ዝቅየድ መራሒ ኣይኮነን። ህዝብና ን28 ዓመት ዘጥፈአ መንግስቲ መራሒ ስለ ዝኾነ፣ እዚ ንሕና ክሳብ ሕጂ ህዝብና ተፃዊርዎ እዩ። ድሕሪ ሕጂ ግን ኣብ ዘይንፃወረሉ ደረጃ ፅናሕ ስለ ዘለና ናሃትኩም ሓገዝ ከድልየና ኢልካ እዚ ዝገብረልካ ሕጂ ዶ እንታይ መስለካ? በበይንኻ ተወናጅልካ ኣነ ሕዚ ደብዳቤ ዝፀሓፍኩ ወይም ሓደ ግሩፕ ንበይኑ እንታይ ደብዳቤ ናይ ተፀሓፈ ትርጉም የብሉን። ግን ንሕና ነዞም ኣብ ወፃኢ ዘለዉ ኤርትራውያን ብሕጋዊ መንገዲ ዝተመረፅና ንዓቶም ወኪልና ኢና ንዛረበኩም ዘለና ኢሎም ክቐርቡ ከለዉ ክስምዑ ይኽእሉ እዮም። ምክንያቱም ናይ ኩልና ደገፍ ስለ ዘለዎም ማለት እዩ። እዚኣ ጎዲላትና ስለ ዘላ ነዚኣስ በጃኻትኩም እዞም በበይንኻትኩም ትፋናጨሉ ዘለኹም ትጋገዩ ኣለኹም ክብሎም ይደፍር እዩ። ትጋገዩ ኣለኹም ማለተይ ምክንያቱ ንሳ እታ ብሓንቲ ድምፂ ኮንካ ምስ ንንቀሳቐስ ጥራሕ ኢና ንዕድምዕ ንኽእል፣ ህዝብና እውን ተስፋ ክገብር ዝኽእል። ስለዚ እዚኣ እቶም ኣብ ንሕጂ መንእሰያት ተኾንኩም ደቂ ኣንስትዮ ኣብታ ዘዘለኹማ ከባቢ ነጢፍኩም ርዱ። እዞም ናይ ፖለቲካል ውድባት 35 ውድባት ነይራና መበሃል ሕጂ ዝቕንሳ ኣለዋ። ኣነ እዚኣ ኣጠንቂቐ ክገልጻ ዝደሊ እታ ምስለካ ኩላህና ክንርድኦ ዘለና ካብ ኩላህና ንላዕሊ እዞም ኣብ ፖለቲካል ውድባት ተሳቲፎም ክሳብ ሕጂ ህይወቶም ምሉእ ክንደይ ናይ ፋሚሊኦምን ናታቶም ናብራ ገዲፎም ብዙሕ ሳክሪፋይስ ዝገበሩ ምዃኖም ምንም ዓይነት ክንክሕዳ የብልናን። ምሉእ ምስጋና ከዓ ክንገብረሎም ይግብኣና እዩ። ግን እታ ሓንቲ ንፈልጣ ዘለና እሳቶም ከዓ ክርድእዋ ዝኽእሉ ኣነ እውን ሕጂ ዳርጋ ተረዲኦም ኣለዉ እየ ዝብል ከዓኒ እዚ ግዜ እዚ ሲ ናይ ፖለቲካ ውድባት ግዜ ኣይኮነን እኮ። ናይ ፖለቲካ ውድባት ግዜ ዝለዓል ንሃገር ነፃ ኮይና ማልታይ ፓርቲ ዴሞክራቲክ ካንትሪ ምስ ትኸውን ሽዑ ንሳቶም ቦታኦም ኣለዎም ማለት እዩ። ህዝቢ እንድሕር መሪፅዎም ከዓ ስልጣን ክሕዙ እዮም። ስለዚ ኣብዚ ግዜ እዚ ግን እቲ ፕራዮሪቲ ክኸውን ዘሎ እቲ ዋና ገዳሲ ሕቶ እንታይ እዩ? ኩላህና ብዛዕባ ሃገርና ንግደስ ተሓቢርና ነዚ ስርዓት እዚ ክንኣልዮ ክንክእል ኣለና። ስለዚ እምበኣረይ ፖለቲካል ውድባት ኣባላት ተኾንኩም ኣብታ ዘለኹማ ከባቢ ከም ሰብኩም ከም ኤሪትራዊ ኖት ከም ኣባል ናይቲ ውድብኩም ዘይኮነሲ ከም ማንም ተራ ኤሪትራዊ ተሳቲፍኩም ክትመርፁ ክትምረፁ መሰልኩም እዩ። ኢንፋክት ንስኻትኩም ትመክሮ ብዙሕ ስለ ዘለኩም ነቲ ከባቢኹም ከተተባብዑን ነቲ ብዝከኣል መጠንካ ኦል ኢንክሉሲቭ ንክኸውን ስልካ እዚ፣ ምክንያቱም ሌጂትመት ዝኾኑ መራሕቲ ክንፈጥር እንተዳ ኮይና ሕጋውያን ወከልቲ ክንመርፅ እንተዳ ኮይና ኩሉ ኤሪትራዊ ኣብቲ ኣስላም ክርስትያን ተዋህዶ ከኒሻ ከይበልካ እቶም ማይኖሪቲ ግሩፕስ ብሕልፊ ከዓ ብትግርኛ ጥራይ እናገበርናዮ ሓደ ሓደ፣ ትግርኛ ዘይዛረቡ ኤትኒክ ኤሪትሪያን ግሩፕስ ንኸይመፁ ዲስከሬጅ ንኸይገብር ኣፀቢቕና ክነረድኦም ክንክእል ኣለና። እቲ ዝግበር ኣኼባታት ከዓ ቋንቋ ትግርኛ ዘይክእል እንተሃልዩ በቲ ዝርድእዎ ቋንቋ ክዝረብ ክኽእል ኣለዎ። እዚ ምስ ዝኸውን ኢና ጥርኑፍ ዝኾነ፣ ጉባኤታት ጌርና ጥርኑፍ ዝኾነ ባይቶ ኣቑምና ንኹልና ዝውክሉና መራሕቲ ክንመርፅ ንኽእል ኢና። እዚኣ ብኸባቢኣ እንድሕሪ ጌርናያ ድሓር ቀፂላ ዘላ ብሃገር ደረጃ ክትከውን እያ፣ ሽዑ ዓለም ለኻዊ ደረጃ ከዓኒ ንኹልና ዝውክሉና እዚኣ ክንገብር ክንክእል ኣለና። እያ እታ ናተይ ዋና ኢምፖርታንት ግርም፣ ኣብዚ እዚ ሕጂ እዞም ዝበልካዮም ዝተፈላለዩ ጉጅለታት ኣለዉ እንቀሳቐሱ ዘለዉ ገለሲ ኣይትንቀሳቐሱ ይኮንና ንብል ዘለና፣ ግን እታ ዕላማና እሞ ይንርስዓያ። እታ ዕላማና እንታይ እያ? ንኹልና ወኪሎም ከስምዑልና ዝኽእሉ ወከልቲ ኢና እንደድልዮ ዘለና ነው። እዚኣ ኸ ተፈናጭልና ክንበፅሓ ኣይንኽእልን ኢና። እያ እታ መሰጀ እሞ እዚኣ ክርድእዋ ተስፋ ገብር። እዚኣ ተረዲኦም ከዓኒ ሪሊ ብሓቂ ምስ ህዝቦም ኣብቲ ከባቢኦም ኮይኖም ክሳተፉ ተስፋ ገብር። ካብዚ ተዘራብክዮ ክልተ ሰለስተ ጉዳያት ኣለ። ሓደ እቲ ደይ ሃይማኖታዊ ደይ ዓለታዊ ወይ ገለ ክኸውን ዝብል፣ ንዓይ ሱ ኣየሰክፈንን እዩ። ምኽንያቱ እንታይ ይኣክል ትብል ቃል ሃይማኖታዊት ኣይኮነት፣ ክርስትያናዊት ኣይኮነት፣ ኣስላማዊት ኣይኮነት። ይኣክል ኢናፍ ምረት፣ ኢናፍ ምሽቓል፣ ኢናፍ ቅትለት፣ ኢናፍ ስርዓት ኢሳያስ ትብል ስለ ዝኾነት እዚኣ ተባእስ የብላ፣ ኣብ ሃይማኖት ትወስድ መንገዲ የብላ፣ ኣብ ኣውራጃ ዝወስድ መንገዲ የብላ። ሓቢርካ ነዚ ዘሎ ስርዓት ምእላይ እዩ። እቲ ካልእ ከም ዝቐዲምካ ዝበልካዮ፣ መርዓት ከይሓዝካ መርዓዊ ሒዝካ ዳስ ኣይትተክልን ኢኻ። ስለዚ ንሕና ከዓ መጀመርያ እሞ ነዚ ስርዓት ዝንእለዮ ናይ መሰጋገሪ ጽሑፋት ከዓ ኦፍኮርስ ክህልየና እዩ እሞ ኣብ ስደት ዘለና ንቐርብ። ብድሕሪኡ እቲ ህዝቢ ባዕሉ ክውንነ እዩ። ብድሕሪኡ ቦታ ምስ ሓዝና እተን ናይ ካልኦት ፓርቲ ክምረፃን ክመርፃን ዝግበአን ናይቲ ህዝቢ ግደ እዩ እየ ዝብል። ኮይኑ ግን ኣብዚ ሕጂ ጽቡቕ ዘረባ ክትዛረብ ጸኒሕካ፣ ናይ ዓለማዊ ለኸ፣ ርክባት እውን ጠቒስካዮ ጸኒሕካ ነርካ። ንሚድያ፣ ክንበጽሖም ከም ዘለና፣ እዞም ዓበይቲ ሃገራት ክንበጽሖም ከም ዘለና ዝብል ቃል ጌርካ ነርካ። ኣብ ዝሓለፈ ሜይ 23 እስኻ ዝነበርካሉ ኣብ ቅድሚ ዋይት ሃውስ ኮይንና ኢና ንጭፍር ነርና። ብዛዕባ ኢሳያስ ኮይኑ ብዛዕባ ዘለና ጸገም ኮይኑ መብዛሕትኡ እቲ ዝገበር ዝነበረ ጭፍራ ግን ብቋንቋ ትግርኛ እዩ ነይሩ። እዚ ኣብቲ ቅድሚኡ ንሓደ ሰዓት ዝኸውን ሆ እንዳበኸልና ከለና ዝሓለፈ ሰሙን ናይ ኤርትራ፣ ናይ ኣሜሪካ ናይ ፋይናንስ ሚኒስተርስ ብዛዕባ ኣብ ኤርትራ ክግበር ዘለዎ ሓገዝን ትካልን ንምሃብ ንኤርትራ ተኸይዶም። ዝርርብ ንምግባር እዩ እዚ። እዚ ከምዚ እንተ ደኣ ኮይኑ ንሕና ኣበይ ኢና ንጋገ ዘለና? ነቶም መራሕቲ ናይ ዓለም ኣብ እዝኖም ከነስቅረሎም ዘይንኽእል ዘለና ናህና ኣውያትን ድኻምን። ጽቡቕ ሕቶ እያ። እንታይ መስለካ ናዝ፣ ኣነ ከም ዝመስለኒ ኣብቲ ሰብ ስለ ዝበዝሐ ኣይረኣኽዋን እምበር፣ ኣነ ብግምት ንሕጂ እውን ንገብሮ ዝነበርና ነገር እንድዩ። ዴሞንስትሬሽን ክትገብር ከለኻሲ ሓደ ናብ ሕጂ ዋይት ሃውስ ከድካ ንዋይት ሃውስ ደብዳቤ ጽሒፍካ ከተቕርብ ኣለካ። ስለዚ ሲ የብጽሑልካ የብጽሑልካ ብዘይገድስ ኣትሊስት ኣብኡ ክትህቦም ኣለካ። ካልኣይ ነገር ከኣ ኢንፋክት ንሕና ንገብሮ ዝነበርና ቀደም ነቲ ህዝቢ እውን ነቲ ክትከይድ ከለኻሲ ይገርሞ እዩ፣ እንታይ ኢኹም ትገብሩ ዘለኹም ኢሉ እቲ ሰብ እውን ኪሪዮሲቲ ስለ ዝሕዞ ንዕኡ መግለጺ ኢልና ከኣ ጽሑፍ ትዕድል ኢኻ ነቲ ህዝቢ ነው። ስለዚ እቲ ጉዳይካ ሲ ዓለም ክፈልጠልካ ማለት እዩ። ከምኡ ገይሮም ድዮም ኣይግበሩን፣ እዚኣ ብሓቂ ክምስክር ኣይክእልን እየ ነው። ምክንያቱም ብዙሕ እዩ ነይሩ እቲ ዋይት ሃውስ እውን። ኣነ ምናልባት ገይሮማ ኢሎም እየ ዝኣምን፣ ግን ኣይረኣኹን። ስለዚ ኣነ እውን ኣይረኣኽዎን። እቲ ዝበልካዮ ሓቅኻ ኢኻ ነው። ምክንያቱም እቲ ናህና ጉዳይ ሲ ናይ ዓለም ለኻዊ ሕብረተሰብ ክድግፈና እዩ ክንብል እንድሕር ኮይንና፣ ግድነት ዓለም ለኻዊ ሕብረተሰብ ከዓ ብዛዕባና ክፈልጥ ኣለዎ ነው። እሱ ናህና ሓላፍነት እዩ። ግን ኣብዛ ክሳይ ክምለስ እንጂ ንምንታይ ዋይት ሃውስ ሕጂ ንኤርትራ ነዚ ዘሎ ስርዓት ክሕግዝ ዝንቀሳቐስ ዘሎ ናይ ዝበልካያ ሓንቲ መረዳእታ ክበካ ናተይ ዘጋጠመትኒ ነው። ሓደ ዓመታት ይገብር ሕጂ 2003 ዓመት ገለ ይገብር እዩ። ናይዞም ናይ ባይቶ ኣባላት መፅኦም ነይሮም ኣብዚ ኣሜሪካ። ሕጂ መፅኦም ናባይ ይድውሉለይ ነው። ናይ ደዊሎም በጃኻ ናይ ዋይት ሃውስ ቆፀሮ ክንወስድ ደልና ሲ ሕግዘና ሰብ ስኢልና እሞ ትሕግዘና ዶ ትኽእል ይብሉኒ። ኣንቱም ሰባት ኣንድ ፕሮፌሰር ኣብዚ ዩኒቨርሲቲ ከመይ ገይረ ምስ ዋይት ሃውስ እኮ ርክብ የብለይን ገለ ብሎም ኣለዉ። ንዓኻትኩም እዮም ዝሰምዑኹም፣ በጃኻትኩም ንዓና ሲ ኣብዮምና ገለ የብሉኒ። ሽዑ ከም ቻሌንጅ ወሲድያ ብድሆ ኢለ ወይለ እሞ ደኣ እዚኣ ደኣ ዓባይ ሓላፍነት ይህልዎም ዘሎ ዘይፍትን ኢለ እንታ ዕድል ከዓ ዝረኸበ እዚኣ ብኦባማ ግዜ እንዳ ነይራ እቲ ቫይስ ፕሬዚደንት ባይደን ጆ ባይደን ካብ ናህና ዩኒቨርሲቲ ግራጁዌት ዝገበረ እዩ። ናይ ደላዌር ከዓኒ ሰነተር ዝነበረ እዩ። ስለዚ እዚኣ ተጠቒመሲ እታ ዋይት ሃውስ ዘይኣትዋ ኢለ ስልኪ ይድውለልካ። ደዊለ ነታ ናይ ኤሪትሪያን እቲ ናይ ኣፍሪካን ዴስክ ዘላ ሓንቲ ሓላፊት ረኽባ። ኣነ ሕጂ ነግራ ኣነ ከለ ይበሃል ኣብ ዩኒቨርሲቲ ኦፍ ደላዌር መምህር እየ ገለ ምስ በልክዋ ኢሚድየትሊ ሽዑ ኣቴንሽን ክትበኒ ደልያ ነው። ሕጂ እሞ ዝብለልክ ዘለኹ ምኽንያት ካብ ኤርትራ ዝመፁ ንዓኺ ክራኸቡ ዝደልዩ ናይ ተቃውሞ ጉጅለ መፂኦም ኣሎ እሞ ቆፀሮ ክትወስድሎም እየ ክሓተኪ ደልየ ገለ ብላ። ኣሃ እስኻ ሎቢስት ዲኻ ገለ ትብለኒ። ኧረ ሎቢስት ሳይኮንኩን ኣነ ስእሊ መምህር ኣብዚ ፕሮፌሰር እየ፣ ግን ክዓድዮም እሞ ክሕግዞም ደልየ እየ ገለ በለኒ። ኣይ፣ መን ኢኻ እሞ ሽምካ ትብለኒ። ኣርኣያ ደበሳይ ተበልኳሲ ካን ዩ ብሊቭ ኢት ፈልጠካ እየ ትብለኒ። ዋይ ከመይ ጌርክ ትፈልጥኒ ተበልኳስ መንበር ናይቲ G30 እንዶ ኮንካን ትብለኒ። ዋው። ኦኬ፣ እሱ እዩ ስራሐይ ገለ ኢላትኒ። ኤኒወይ ደሓን እምበኣር ኣነ እኳ ቢዚ እየ። ኢንፋክት ሕጂ ምስ ኦባማ ቆፀሮ ኣለኒ። ግን ደሓን ከም ዝበልካዮ ንዓቶም በቃ ፅባሕ ሰዓት 10 ከይድንጉዩ ግን ምኸሮም ኦን ታይም ድሕሪ መፅኦም ንዓፅር ግዜ ከዛርቦም እየ ገለ ትብለኒ። ተሓጒሰ ነጊረዮም፣ ብጣዕሚ ተሓጒሶም። ንሳቶም እውን ከምታ ዝበልክዎም እውን ኦን ታይም ከይዶም ረኺቦማ። ደሓር ምስ ከዱ ኣነ ይድውለላ ኣለኹ ከመስግና ኢለ እየ ይድውለላ። ደሓር ከምዚ ኢልኪ ስለ ዝዘራኸብክዮም ብጣዕሚ የመስግነኪ ገለ በለ እሞ ከመይ እዩ ሕጉዝና ዲኹም ገለ ብላ። እንታይ ኢላ ንመስለካ ናዚኣ ኩላ ግርም እዚኣ ኣገዳሲ እያ እታ ዘልዓልካያ ሕቶ ንምንታይ እዮም ንዓና ክሳብ ክንድሲ ኣቕልቦት ይገብሩልና ዘለዉ ትብል ሕቶ እንድያ። እንታይ ትብለኒ ላሲ ስማዕ ርኣይ ኢላኒ። እዛ ኤሪትራሲ ካብ ፔንሲልቬንያ እኮ ትንእስ እያ ትብለኒ። ፔንሲልቬንያ እዛ ፔንሲልቬንያ በዓል ፊላደልፊያ ገለ ዘለዋ ስቴት እንድያ። እወ ይብላ። እሞ ነዚኣሲ 35 ፓርቲታት እንታይ የድሊ ገለ ይብለኒ። ዌል ኣንፎርቹኔትሊ እወ እሱ እዩ ግን ገለ ይብላ። ሕጂ እንታይ ትብለኒ ስማዕ ንሕና መንግስትና እቲ ናይ ኤርትራ ኩነታት ብዙሕ እዩ ዘሕዝነና። ብዙሕ ካብ ኤርትራ ብዙሕ ኢና ትፅቢት ነይሩና። ንስኻትኩም ግን ከምዚ ኣብዚ ዘለኹም ኩነታት ክትበፅሑ ከለኹም እሞ ከዓ ኣብ ዓለም ዳርጋ ዋና ሬፊጂ ፕሮዲውሲንግ ካንትሪ ክትኮኑ ናይ ስደተኛታት ዋና ምንጪ ክትኮኑ ብጣዕሚ ኢና ንሓዝን። ክንሕግዘኩም ቁሩባት ኢና ግን ንመን ኢኹም ክንሕግዝ? ስለዚ ዝከኣል ተኮይኑ ኩሎም ተጠርኒፎም ብሓደ ድምፂ ክመፁና ብሓደ ክሰርሑ እንተዝኽእሉ ንሓገዝናዮም ነርና። ሕጂ ግን በዚ ዘለኹሞ ካብኣቶም ንመን ኣሚንና ንመን ከነብል ኢና። ስለዚ ትኽእል ተኾንካ ንዓቶም ኢንፍሉወንስ ክትገብሮም ትኽእል ተኾንካ እምበር ንሕና ክንሕግዝ ኣይንኽእልን ኢና ኢላሃኒ። ሕጂ እንታይ መስለካ ኣበይ ክመጽእ ደልየ ዘለኹ ነዛ መልስኻ እንደ እቲ ዋና ጸግምና ዘሎ ሕጂ ብፍንጫጫልና ኢና። ሓደ ድምፂ ኮይና ብሓደ ጣሽሙ ተንኸውን ሃገራት መሓገዛና ነይረን። ከምዛ ናይዛ ናይ ዋይት ሃውስ ዝኾነትላ ነገር ኣነ ተን ካልኦት እውን ሕጂ ናይ ኤውሮፓያን ዩኒየን ትሪኦ እንደለኻ ኣሎ። እዚ ኩሉ ታሽሙ ክንዲ ንዓና ዝሕግዙ ንኢሳያስ ሚልዮናት ይህብዎ ነይሮም። ምክንያቱም ብኡ ተሂብናሲ ነዞም ሬፊጂስ ዝመፁ ዘለዉ ጠጠው ከብለልና ኢሉ ዝብል ኣጉል ዝኾነ ጉጉይ ዝኾነ ፖሊሲ እዮም ዝኽተሉ ዘለዉ። እዚ ኸ ጠንቁ እንታይ እዩ? ንሕና ሓቢርና ክንቀርቦም ስለ ዘይከኣልና፣ ተስፋ ክንህቦም ስለ ዘይከኣልና፣ እዚ እሞ እታ ሕጂ በታ ኸይዳ ዘላ እዚኣ፣ ኩሉ ንሕና ንምንያ ዘላ ኩሉ እዞም ሲቪላን ማሕበራት ይኹን ፖለቲካል ውድባት ይኹን ካልኦት እውን ይኹን ኩላህና ኤርትራውያን ሰሚርና ወከልትና መሪፅና ብሃገር ደረጃ ብዓለም ደረጃ እንተጌርና ሽዑ ህዝቢ ክኽተለና ክእል እዩ፣ ህዝቢ ዓለም እውን ክድግፈና ክእል እዩ ዝብል እምነት እዩ ዘለኒ። እሞ እታ መልስኻ ግን ዋና ጸገም ዋይት ሃውስ እዚ ኩሉ ዴሞንስትሬሽን ጌርና ኢግኖር ገይሮም ስቲል ምስ ኢሳያስ ዝርርብ ዝገብሩ ዘለዉ ኣባና ብዙሕ ተስፋ ስለ ዘይረኸቡ እዮም እምበር ንሕና ደሓን ሓይሊ ገይሮም ኣለዉ። እዚኦም ተወዲቦም ነቲ መንግስቲ የስግእዎ እዮም ዝብል ደረጃ እንድሕር በፂሖም ዴፊኒትሊ ናቶም ኢንትረስት እንድዮም ዝሕሉ ምንቲ እቲ ዝመፅእ ዘሎ መንግስቲ ምስኣቶም ፅቡቅ ርክብ ንክህልዎ ኣብ ጎዮም እዮም ክጓዩልና እዮም ሽዑ። ግን ነዚኣ ንክትከውን ክንጥርነፍ ክንክእል ኣለና፣ ብሓደ ድምፂ ክንዛረብ ክንክእል ኣለና። እያ እታ መልሲ። ኣቐዲም ቢልካ፣ ትንክፍ ኣቢልካ ሓሊፍካ ነርካ ኩሪዮሲቲ ትብል ቃል። ኤርትራውያን ነዚ ኩሉ ሰላማዊ ሰልፊ ክንገብር ከለና ካባና ናባና ጥራይ ነይሩ። እቲ ቋንቋ ብትግርኛ እዩ ዝዝረብ፣ ዝግበር ጭርሖ ብትግርኛ እዩ ዝዝረብ፣ ኮንፈረንስ ዝግበር ብትግርኛ እዩ ዝዝረብ። ኢንተርናሽናል ሚድያ ሜይንስትሪም ኣይንዕድም ኢና። ብንሓና ብፅሑፍ፣ ወይ ከዓ ብሎካል ሚድያ ዩቱብ ቀዲሖም ብትግርኛ ዝቐርብ እንተዘይኮይኑ እቲ ዓለም ክሰምዖን ክፈልጦን ዝኽእል ቋንቋ እንግሊዝኛ ጌርና ኣብ ማእኸል እንግሊዝ ዝዛረባ ሃገራት እንዳተቐመጥና ክንደፍሮ ኣይከኣልናን። እዚ ካብ ዘይንገብር እዚ ስለ ዘሎ ሓቂ ኢግኖር ክገብሮ ክእል እዮም። ምክንያቱ ሰማዒ ዘይብሉ ደርፊ ስለ ንደርፍ ዘለና ማለት እዩ። ብናተይ ኣረኣእያ ከም ዝመስለኒ ዝከኣል እንተዝኸውን ካብ ሕጂ ንንየው ዝግበር ምንቅስቃሳታት ምንም እኳ ካባና ናባና ብትግርኛ ዝዝረብ ይኹን እምበር ኣብቲ ኮንፈረንሳት ክንኣቱ ከለና ሜይንስትሪም ሜድያ፣ ከምቲ ከማኻ ዝኣመሰሉ ምሁራት ብዙሓት ዓበይቲ ናብ ኣሜሪካ ዝሰርሑ ውሽጢ መንግስቲ ዝሰርሑ፣ ክንዕድም ንኽእለሉ መንገዲ ክፍጠር ኣለዎ። As a matter of fact ኣብ ውሽጢ ኣሜሪካ ስጋዕ ሽዱሽተ ኦብዘርቨርስ እውን ዝሰዱ እዮም እንተ ደኣ ተሓቲቶም። ግን ብቋንቋ ትግርኛ እንተ ደኣ ጥራይ ኮይንና ንገብሮ ሆ ንብለሉ ንዓቶም ዋላ ሓንቲ ትርጉም ኣይክህቦንም እዩ። ስለዚ ንመጻኢ ዝግበር ናይ ሰላማዊ ሰልፊ ኮነ ዲስካሽን ኮነ ኮንፈረንስ ኮነ ብቋንቋ እንግሊዝኛ እንተዝግበር መሓሸ ዶ መስለካ? እዚኣ ጽብቕቲ እያ። እንታይ መስለካ ናዝሃ ዝብላ ዘለኻ ሲ ክንደይ ሚድያታት ኣለዉ ነዚ ኣብ ኣሜሪካ ሕጂ እዚ ክንደይ ብመፁ እኮ ነይሮም ነው። ዓዲምካዮም ሲ ምመፁልካ። ምክንያቱ ንሳቶም ኢንፎርሜሽን ተረኪቦም እዚኣ ብሮድካስት ክገብርዋ እዮም። ስለዚ፣ ክመፁልካ ምኽኣሉ ነይሮም። ግን ከምዛ ዝበልካዮ ነው እንድሕር ብትግርኛ ጥራይ ትዛረብ ኮንካ ኣይክርድእዎን እዮም። ግዜኦም ንምንታይ የጥፍኡ ነው? ስለዚ እዚኣ ሲ ኣብ ግምት ክትኣቱ ዘለዋ፣ ዓባይ ነጥቢ እያ። ሆፕፉሊ እዚ ስርዓት እዚ ቀልጢፉ እለ ኸውን። ስለዚ ኣብዚ ንገብሮ ኣኼባታት እውን እቲ ናህና ዕላማን ሞር ናብ ኢንተርናሽናል ኮሚኒቲ ዘድሃበ ክኸውን ይኽእል እዩ። ስለዚ ሽዑ ኣብቲ ግዜ እቲ ምስ በጻሕና ግን እዛ ትብላ ዘለኻ ምኽሪ ሲ ብሓቂ ኣገዳሲት እያ እሞ እቲ ኦርጋናይዝ ዝገብሩ ድሕሪ ሕጂ ስርዓት እዚ ምስ ተኣለየ ብሕልፊ ሲ ኣብታ ናይ ቋንቋ ጉዳይ፣ ዓለም ክሰምዓና ኣብ ዝኽእለሉ ቋንቋታት እንተንዛረብ ዝሓሸ፣ ደገፍ ክንረክብ ንኽእል ኢና። ዝሓሸ ሰብ እውን ህዝቢ ዓለም እውን ክርድኣና ይኽእል እዩ እምበር፣ ሓቅኻ ኢኻ። ኣነ ሕጂ እየ ዝብል ዘሎ ፕሮፌሰር ኣርኣያ፣ ንሕና ንኢሳያስ ምስ ኣለናዮ ናህና ጉዳይ እዩ። ብምንታይ ቋንቋ ክንዛረብ ከም ንኽእል፣ ብምንታይ ቋንቋ ምስ ዓለም ክንራኸብ ከም ንኽእል። ሕጂ ኣብ ሓገዝ ዘድልየና ግዜ፣ ኣብ ክፈልጡልና ዝኽእለሎም ግዜ ፍለጡልና ኢልና ንኽንልምን ግን በቲ ናቶም ቋንቋ እንተተዛረብና ካብ ሕጂ እኒኦ ዝግበር ሚቲንግ፣ ዝግበር ኮንፈረንስ፣ ሜይንስትሪም ሜድያ ዓዲምካ፣ ዴሌጌትስ ዓዲምካ እንተዝግበር መሓሸ ዶ እየ ዝብል ዘለኹ። ድግፋ እያ እዛ ትብላ ዘለኻ ብሓቂ። ምክንያቱም፣ ኣብዚ ግዜ እዚ ብዙሕ ደገፍ ከድልየና እዩ። ናይ ዓለም ሕብረተሰብ ድጋፍ ከድልየና እዩ። ሃገርና ክትምዕብል እንተ ደኣ ኮይና፣ ዴፊኒትሊ ናይ ዓለም ሕብረተሰብ ድጋፍ ከድልየና እዩ። ስለዚ ናይ ዓለም ሕብረተሰብ እንድሕር ደኣ እቲ ንሕና ንገብሮ ዘለና ምንቅስቓሳት ክሰምዕዎን ክከታተልዎን እንተዘይክኢሎም ከመይ ጌርና ኢና ሓገዝ ካብኣቶም ንጽበ ኢና? ስለዚ እዚኣ ኣብ ሓቂ እቶም ድሕሪ ሕጂ፣ እዛ ሕጂ እውን እንደኾነ ቀልጢፍና ኤኒ ፕሮግራማት ክንገብር ከለና ሲ እዚኣ ኣብ ግምት ክትኣቱ ዘለዋ ኮይና ስማዕኒ። ኣነ ሙሉእ ሙሉእ ምሳኻ ሰማማዕ እዚኣ። ኦኬ፣ እምበኣር ዳርጋ 1 ሰዓት ገጽና ኢና ንቀራረብ ዘለና። ፕሮፌሰር ኣርኣያ፣ ኣብ 2017 ኤናፍ እዚ ኢናፍ ዝብል ኣርቲክል ጽሒፍካ ነርካ። ሕጂ ኸኣ ኣብዚ ቀረባ ግዜ ይኣክል ካብዚ ኸ ናበይ ዝርእሳ ኣርቲክል ጽሒፍካ። ቁሩብ ነዚአን ክልቲአን ጸሓፍካየን ኣርቲክል ኣተሓሒዝካ ስለምንታይ እቲ ኢናፍ ኢናፍ፣ ሕጂ ኸኣኒ ካብዚ ኸ ናበይ ዝብል ድሕሪ ይኣክል ናበይ ማለት እዩ። ጸሓፍካን ኤላቦሬት ጌርካ ምገለጽካልና? እወ፣ እንታይ መስለካ፣ እታ 2000 ምስታ ናይ ጀኔቫ እታ ሽሙ ዝኸደት እያ ነይራ። ንሳ ጀኔቫ ኮንፈረንስ ነበረት፣ እታ ድሕሪ እቲ ናይ ፕራይም ሚኒስተር ኣብይን ኢሳያስ ዝገበርዋ እታ ሽሙ ዓብዪ ዴሞንስትሬሽን ኣይነበረትን እንድያ። ሽዓ ቅድሚ እቲ ዴሞንስትሬሽን እታ ናተይ ኣርቲክል ዝነበረት ኢናፍ ኢዝ ኢናፍ፣ ኢሳያስ ማስት ጎ እያ ትብል ነይራ ኣርእስታ። እወ፣ ግን እዚኣ፣ እዛ ሕቶ እዚኣ ኣቋሪጸካ እምበር ፕሮፌሰር እያ ናይ 1 ሚልዮን ቅርሺ ሕቶ እያ። እሺ። እሞ እታ ክነግረካ እንዴ ፍልልያተን፣ እታ መጀመርያ ዝጸሓፍኳ ሽዑ እቲ ንምንታይ ኢሳያስ ክኸይድ ከም ዘለዎ እያ ብደንቢ ዲቴይል ገይረ። እቲ 28 ዓመት፣ 27 ዓመት እዩ ኢሳያስ ህዝብናን ሃገርናን ከመይ ከም ዘጽነታን መንእሰያትና ከመይ ከም ዘጽነቶም፣ ሃገርና ብኢኮኖሚ ይኹን ብትምህርቲ ይኹን ብምንም ዓይነት መለክዒ እዩ ሃገርና ጠፍእ ስለ ዘሎ፣ እዚ ኢሳያስ ማስት ጎ፣ ኣብዚኣ ሲ ኩላህና ክንሰማማዓላ ኣለና ትብል እያ እታ ዋና መሰጃ ነይራ ነው። ሕጂ ከመይ እያ ካብዛ ሕጂ ትፍለ ዘላ ከዓ ተልካ፣ ሕጂ ግን እቲ ኢናፍ ኢዝ ኢናፍ ኢሳያስ ማስት ጎ ካብኡ ሓሊፉ ኢናፍ ኢዝ ኢናፍ እናተባህለ ብዙሕ ከይዝረበሉ ጸኒሑ። ኣብዚኣ ግን ሓንቲ ተዓዘብኳ ነይራ፣ እዛ ኣርቲክል ክጽሕፍ እንደገና ዘገደደትኒ። ሓደ ሓደ ተኣሽሙ ኢናፍ ኢዝ ኢናፍ፣ እዚ ሕጂ ቅዋምና ይተግበር፣ እስራትና ይፈትሑ፣ ቦርደርና ይተሓንጸጽ ገለ ዝብሉ ነው። ኣነ ኢለ እዚ ሲ ክትብሉ ከለኹም እንታይ ኢሳያስ ክገብረልኩም ድሕሪ ትሓስቡ ኮንኩም ዓብዪ ጌጋ እዩ። ካብ ኢሳያስ 27፣ 28 ዓመት ሃገርና ኣጥፊእዋ ከብቅዕ ከሎ፣ ካብኡ ከዓ ሕጂ እቲ ሓደ ነገር ክንጽበ እንድሕር ኮይንና ብጣዕሚ ዓብዪ ጌጋ እዩ። ኢሳያስ ጠሊምና እዩ። ስለዚ ሓንቲ መዓልቲ ከማን ዕድል ክንህቦ የብልናን። ስለዚ እቲ ኢናፍ ኢዝ ኢናፍ ዝበሃል ነገር ብሓቂ ኢሳያስ ማስት ጎ ክኸውን ኣለዎ። ኢሳያስ እዚ ስርዓት እዚ ክእለ ክኽእል ኣለዎ። ነዚ ንክኽእለ ግን ሕጂ እዛ ኪነ ጸሓፍኳ ብዓረብኛን ብትግርኛን እውን ተተርጒማ ተጻሒፋ፣ ካብ ኢናፍ ኢዝ ኢናፍ ዋት ኢዝ ኔክስት እንድያ ትብል። ዋት ኢዝ ኔክስት ንሕና ተራ ሰፊሕ ዶክመንት ገይረ ኣለኹ። ምክንያቱም እታ መጀመርያ ኩላህና ክንሰማማዓላ ዘለና እምበኣር ኣብዚ እዋን እዚ፣ እዚ ስርዓት እዚ ሃገርና ዘጥፍአ ስለ ዝኾነ ክእለ ኣለዎ። ኣብዚኣ ምንም ኦኬ። ፕሮፌሰር ኣርኣያ፣ ኣብዚኣ ጠጠው ከብለካ፣ ንዕረፍቲ ክንወጽእ፣ ድሕሪ ኣክል ናበይ ናህና ተራኻ እንታይ እዩ ብዝብል መይስና ኣብቲ መርበብ ክነቕርቦ ኢና። ግዜኡ በዛ ሙዚቃ እዚኣ ጌርና ንዘናጋዕ። ሕቶን ርእይቶን ዘለኩም ሰባት 902494247 ክሳብ ኣብዛ ሕጂ ተዘሪብዎ ዘሎ ሕቶኹም ከተቕርቡ ነጻ ኢኹም። ናይ ዝሓለፈ ቅድሚ ናይ 1974 ኣብ ቃልሲ ዝኣተወሉ ጉዳይ ብድሕሪኡ ብቕድሚኡ ዝነበረ ንዓና ዝምለካ ኣይኮነን። ሕጂ እታ ፕሮፋይል ካብ 1974 የሂበኩም፣ ካብኡ እኒኡ ዝተቃለሱ ሕጂ ይገልጽ ኣሎ። ኣብዚ ተመርኪሱን ብሕልፊ ንዓና ዘገድሰና ድሕሪ ይኣክል ናበይ ዝብል ርእይቶ እንተትህቡ፣ ነቲ ተቐሪቡ ዘሎ ናይ ኤክዘክቲቭ ኮሚቲ፣ ነቲ ዝቋቋም ዘሎ ባይቶ ኣብ ፈቐዶ ዓዲ ሓገዝ ክኾኑ ምኽኣለ። ኣይ ቴንክ ዩ። 902494287፣ 902494287፣ ቮይስ ኦፍ ኤሪትሪያ። ሰላም፣ ኣቲኻ ዘለኻ መን ክብል? ኣነ ዘካርያስ እየ። መርሓባ ዘካርያስ። ተማም ዶ? ጽቡቕ ጽቡቕ፣ ርሑስ በዓል ነጻነት። ሓቢሮ፣ ሓቢሮ፣ ሓቢሮ። ባይ ዘ ወይ፣ ደጊመ ሕጂ ክነግረካ፣ ብዙሕ ግዜ ብናይ መሰንጀር ትሰዱለይ ስለ ዘለኹም፣ ንስኻን ተስፋይን፣ እኔ ካልኣይ ካይደ ነው እያ፣ ተስፋ ይመስለኒ፣ ኣይበጽሓንን እዩ፣ ብኢሞ፣ ዋትሳፕ ወይ ከዓ ብሬጉላር ኢሜይል ጌርኩም ተጽሒፍኩም ለይ ጥራይ ክምልሰልኩም ዝኽእል። ሶ፣ ጎ ሄድ። ኦኬ። ደሓን ጸገም የለን። ኦኬ። ኣለኻ ዶ? እወ፣ ቀጽል ሕቶኻ። ኦኬ። ኣነሲ ንዶክተር ኣርኣያ ሕቶይ፣ ከምኡ እውን ቁሩብ ገለ ናተይ ርእይቶ ኣብቲ ንሱ ዝተዛረቦ ገለ ንምሃብ ክከታተል እንደ ጸኒሐ ብዓቕመይ። ያ፣ እወ። ብጣዕሚ ጽቡቕ ሓሳባት እዩ። ሕጂ ኣነ እንታይ እየ ዝብል፣ እቲ ሓፈሻዊ ኩልኻ ብሓባር ኬንካ ኣብ ሓደ ተጠርኒፍካ፣ ኣድማዒ ስራሕ ምስራሕ ብጣዕሚ ዝድለ እዩ፣ ዝበሃግ እዩ፣ ባህጊ ናይ ማንም ኤርትራዊ እዩ። ኣነ ግን ሕጂ ብዝኾነ ሓደ እቲ ዝዓበየ ዕንቅፋት ኮይኑ ዘሎ ሕጂ ኣብዚ ግዜ እዚ እንታይ እዩ፣ እቲ ደንበ ተቃውሞ ዝበሃል ደላይ ፍትሒ ዝተፈላለየ ኣረኣእያ ዘለዎ ግን ኣብ ሓደ ዘንቢል ዝኸይድ ዘሎ እዩ። ኩሉ ብሽም ተቃውሞ ይኸይድ ኣሎ። ሕጂ እንታይ ይኸውን ኣሎ? እቲ ሓደ ባዕሉ ንገዛእ ርእሱ እቲ ስርዓት ዘበገሶ ክኸውን ይኽእል፣ ዋላ ካልእ ዝተፈላለየ ንህዝቢ ኤርትራ ብሓባር ንኸይሰርሕ ዝጽዕሩ እውን ክህልዉ ይኽእሉ። ኩሎም እዚኦም ብሽም እቲ ደላይ ፍትሒ ኮይኖም ይመጹ ኣለዉ። ሕጂ እንታይ ይኸውን ኣሎ? ኣብ መጨረሻ ሓደ ነገር ክግበር ከሎ ሽዑ፣ ከም ደለይቲ መሲሎም፣ ከም ሓለይቲ ተመሲሎም መንቆርቲ ኮይኖም ነቲ ጉዳይ ፋሕ ከብልዎ ይረኣዩ ኣለዉ ማለት እዩ። ኣብ ኩሉ ነገራት ንሪኦ ኣለና። እዚ እሱ ከዓ እዩ ዘጋጥመና ዘሎ። ሕጂ ዝዓበየ ጸገም ንሕና እቲ ሲቪክ ኦርጋናይዜሽን ይብልና። ከምዚ ሕጂ ሱዳን ንሪኦ ዘለና፣ እተን ሲቪክ ኦርጋናይዜሽን ዓቢ ተራ ክጻወታ ዝግበአን መሰረቱ እቲ ስርዓት ኣንጻር ጥቕሙ ስለ ዝኾነ ኣየበገሰንን ኣየቆመንን ከማን። ሕጂ እቲ ህዝቢ ብፍኑው ኣገባብ እዩ ዝቕወም ዘሎ። ብስምዒት እዩ ኩሉ ብፍኑው ኣገባብ እዩ ዝንቀሳቐስ ዘሎ። ነዚ ክጥርንፍ ዝኽእል እቲ ሲቪክ ኦርጋናይዜሽን እዩ ነይሩ። ንሱ ከዓ የለን፣ የብልናን። ሕጂ ብናተይ ኣረኣእያ እዚ ኣነ ብዛዕባ ሓንቲ ከም ዋን ኔሽን ኢልካ ጠቒስካ ነይርካ፣ እቲ ዝህብዎ ኣረኣእያ ይኹን እቲ ገለመለ። ኣነ እንታይ እብል፣ ብወገነይ ካብ ተመኩሮይ፣ ኣብ ዕድመይ፣ ኣብ ቃልሲ፣ ኣብ ሰውራ ይኹን ዋላ ኣብ ደገ ይኹን ዝረእኽዎ፣ እዚ ሓድነት ዝበሃል ሓፈሻዊ ህዝቢ ኤርትራ ብሓደ ክመጽእ ኣለዎ እንዳልካ 10 ግዜ ምዝማር ከም ዘይሰርሕ ርኢናዮ ኢና። ኣብ ዝበዝሐ ዕድሜና ከማን ኣብታ ንናጽነት ዝግበር ቃልሲ ኣድማዒ ተራ ተጻዊቱ ህዝቢ ንጸላኢ ነጻ ኣውጺእዎ እዩ። ግን እቲ ሓድነት ኩሉ ግዜ ንዝምሮ እምበር ኣብ ግብሪ ባይታ ኣይንርእዮን ኢና ዘለና። ሓደ ጸገም ስለ ዘሎ ከኣ ኢና ዘይንርእዮ ዘለና። ምኽንያቱ ኩሉ ግዜ ነቲ ሓድነት ከኣ ዝዕንቅፍ ናይ ገዛእ ርእሱ ኣተሓሳስባ ዘለዎ ሰብ ይመጽእ ኣሎ፣ ወይ ውድብ ይመጽእ ኣሎ፣ ወይ ፓርቲ ይመጽእ ኣሎ። ንገዛእ ርእሱ እቲ ካራክተር ኣሳሲኔሽን ዝበሃል ኣሎ። ሓደ ሰብ ብድድ ኢሉ ሓደ ምሁር ክዛረብ ከሎ ቀጥታ ነቲ ሓሳቡ ክንዲ ዝሰምዖ ቀጥታ ነቲ ሰብ እቲ ኣብቲ ፐርሰናል ላይፍ እንዳኣተው የጥቅዕዎ። ድሕሪኡ እቲ ሰብ ከም ዘይሰርሕ ይኸውን፣ ዴሞራላይዝድ ይኸውን። እዚ ናይ ጸላእ መሳርሒ ዝመጽእ ዘሎ ማለት እዩ፣ ናይ ብዝተፈላለየ መኣዝን። ኣነ ግን እንታይ ምበልኩ፣ ሓደ፣ ብወገነይ ማለት እዩ፣ እዚ ናተይ ኣረኣእያ እዩ። ንጹር ዕላማ ዘለዎ ፓርቲ፣ ሕጂ ኣነ ብወገነይ ሕጂ ምሳሌ ዋን ኔሽን ድዩ ዋላ ካልእ ድዩ፣ ይበገስ እሞ ተበግሹ ሽዑ እንተ ደኣ እቲ ናቱ ራእይን እቲ ናቱ ዓላማን ኣነጺሩ ናብ ህዝቢ እንተ ደኣ ኣቕሪብዎ፣ ህዝቢ ክዓስሎ እዩ። ህዝቢ ኣብ ትሕቲ እዚ ፓርቲ እዚ ክሰምር እዩ፣ ክጥርነፍ እዩ። ናይ ግድን ኣይኮነን ኩሉ በብጫፉ ተሲኡ ገለ ኩሉ ብሓንሳብ ብውድብ ደረጃ ክጥርነፍ። ኣብ ኣተሓሳስባ እዩ ክጥርነፍ ዘለዎ እምበር ኣብ ናይ ኣካላዊ ናይ ሰባት ጥርናፈ ክንኣምን የብልናን። ሓደ ካብቲ ዓበይ ጸገምና ዘሎ ንኩሉ ክጥርነፍ ዝኽእል ሓደ ፓርቲ ድዩ፣ ሰልፊ ድዩ፣ ዝኾነ ንበሎ፣ ዋላ ሓደ ሲቪክ ኦርጋናይዜሽን ድዩ፣ ንዓና ክጠምረና ዝኽእል ራእይ ዘለዎ እንተ ደኣ ቆይሙ፣ እቲ ህዝቢ ኩሉ ናብኡ ክዓስል ይኽእል እዩ። እዚ ዝሰኣን ዘሎ። ሕጂ ንኩለን ብሄራት ኤርትራ ብኣተሓሳስበአን ብዝንባሌታተን ነዚ ጉዳይ እዚ ብሓንሳብ ብሓደ በትሪ ይውቀጣ ስለ ዘለዋ፣ ክጥርንፍ ዝኽእል ሓደ ምንቅስቃስ ይበገስ እሞ ህዝቢ ናብኡ ይዕሰል። ኦኬ። ናይ ግድን ኣይኮነን 35 ፓርትታት ቆይመን 35 ክሰምራ። ክሰምራ ኣይክእላን እየን፣ ክኸውን ኣይክእልን። ኣፍና ይደርፍ ዘሎ እምበር ስምዒት ጥራይ ዘለና ባህጊ እምበር ክኸውን ዘይክእል ነገር እዩ። ኣነ ብወገነይ እንታይ ድብል፣ ይበገስ እሞ ሓደ፣ ሕጂ ዋን ኔሽን ኢልና ኣለና ንኣብነት፣ ተበግሾም ኣለዉ፣ ተበግሶ ወሲዶም ይኺዱ። ወኪል ናይ ህዝቢ ኤርትራ ኮይኖም እውን ክኸዱ ይኽእሉ እዮም እንድሕር ሰዓብቲ ኣለዎም። ካልእ ከምኡ ዝኣምሰለ እንድሕር ካልእ ፓርቲ እንዲ ተበጊሹ እሞ ንህዝቢ ኤርትራ ከንጸባርቕ ዝኽእል ኣሰራርሓ እንተ ደኣ ሒዙ ይበገስ፣ ህዝቢ ይዕሰሎ። ዋን እዚ ፓርቲ እዚ መሪሑ ነቲ ህዝቢ እውን እኮ ብዓወት ከብጽሖ ይኽእል እዩ። ኦኬ፣ እዚኣ ናብ እንታይ ንገብር ኣለና? ከይተበገሰ ከሎ እዚ ከምዚ ዓይነት ቀልጢፍና ኣብቲ ንውልቀ ሰባት ነቲ ጉዳይ ዝመርሕዎ እንዳ ኣጥቃዕና ንድሕሪት ንመልሶ ኣለና ነቲ ቃልስና ማለት እዩ። ኦኬ። ስለዚ፣ ኣነ ከምኡ ዝብል ኣረኣእያ እዩ ዘለኒ። ዋላ ንገዛእ ርእሱ እዚ ዋን ኔሽን ዝወሰድዎ ተበግሶ ኣነ ንገዛእ ርእሱ ይድግፎ እየ፣ 100 ካብ 100 ይድግፎ እየ። ምኽንያቱ፣ ሰባት ንደሊ ኣለና ከምኡ ዝገብሩ። እቲኦም ኦኬ። ምሁራትና ከዓ ስጋብ ሕጂ ኣግዲዖምና እዮም ጸኒሖም ኩሎም፣ ገሊኦም ምስቲ ስርዓት ኮይኖም፣ ገሊኦም ከዓ ስርሖም ጥራይ እዮም ክገብሩ ጸኒሖም ኮፍ ኢሎም። ሕዚ ግን ተሰማዕነት ዘለዎም ከድምዑ ዝኽእሉ ንሳቶም እዮም። ዝኾነ ነገር ተዛሪቦም ከስምዑ፣ መጒቶም ክረትዑ ዝኽእሉ ንሶም እዮም። ይበገሱ፣ ንሶም ከዓ ምርሕዎ። ይምርሑና፣ ኦኬ። ይምርሑና። ዋላ ኣብዚ ከምዚታት ፓርትታት እንዳኣተው ይምርሑና። ርእይቶኻ ቁሩብ ንውሕ ኢላ ዘካርያስ። ያ፣ ታት ንሳ ወዲ። ንሳ እያ ወላ ሕቶ ኣለካ እዩ ብድሕሪኡ። እወ፣ ሕጂ ሲ፣ ኖ፣ ደሓን፣ እዚኣ ጥራይ መልሰለይ። እታ ዝብለካ ከመይ ዘለኹ ዓይነት መልስ። ስምረት እዩ ክኸውን? ሕቶ ኣለካ እንታይ ድዩ? እቲ ሓድነት? ኦኬ፣ ሕቶ ኣለካ። ቀደም ነዚኣ ክምልሳ ንዶክተር ኣርኣያ ክንገድፎ። ያ። ብሓፈሽኡ፣ ኣብቲ ናይ ዋሽንግቶን ይኣክል ዝብል ተሳቲፍካ ነርካ ትኸውን፣ ዳርጋ እዚ ኩሉ ሕጂ ዝሓተትካዮ ምተመለሰልካ ነይሩ፣ ግን ኣብ ዶክተር ኣርኣያ ክገድፎ። ኣብ ክንዲ ፋሕ ኢልና፣ ዓንቲ ወይ መሊስካዮ ኢኻ ባዕልኻ፣ 35 40 ዝኾና ውድበታት ፋሕ ኢለን ንገብር እሞ ንኽንጥርነፍ፣ ንድሕሪት ዝመልሰና ዘሎ ጉዳያት ከኣ ኩሉ ግዜ ኣብ ሓደ ክንሰምር ኣለና ብዝብል ኣረኣእያ ነቲ ዘይከውን ጭርሖ ንኽተል ስለ ዘበልና እዩ። ሕጂ እውን ብወገኑ እውን ንሱ ሚኒማይዝ ንግበረን ማለት እዩ ዝዛረብ ዘሎ ዘካርያስ። ብናትካ ርእይቶ ከመይ ትርእዮ፣ ፕሮፌሰር ኣርኣያ? ግርም። ዘካርያስ፣ እንታይ መስለካ፣ እታ ትብላ ዘለኻ ዝከኣል ነይሩ እንተዝኸውን፣ ሓደ ኩሉ ኤርትራዊ፣ ግዱስ ኤርትራዊ፣ ዓለም ምሉእ ዘለና ፎሎ ንገብሮ፣ ንድግፎ፣ ሓደ ውድብ ይኹን፣ ሓደ መራሒ ይኹን፣ ተዝመጸና ነይሩ እኮ ጸገም የብልነበርናን። እሱ ግን እቲ ዋና ጸገምና ዘሎ ሕጂ። ሕጂ ዋን ኔሽን ትብል ኣለኻ። ዋን ኔሽን ሲ በይኖም መን ወኪልዎም እዩ፣ መን ሌጂትመሲ ሂብዎም እዩ ዝበሃል ሕቶ ክመጽእ ይኽእል እዩ። ሕጂ ብቐዳማይ ኣብዚ ናይ ፍራንክፈርት ገይሮም ነይሮም ኣኼባ፣ ኣብ ሓደ ታች ክሰምዕ ከሎ ሓደ ሰብ እዩ ስልኪ ደዊሉ ኣብዚ ናይ ሬድዮ ኤረና፣ "እንታይ ኢኹም ትገብሩ ዘለኹም ንስኻትኩም? እዚ ሕጂ ጽቡቕ ይኸይድ ኣሎ፣ ህዝቢ በብዘሎ እናተጠርነፈ ከሎ፣ ንስኻትኩም ከዓ ሕጂ ብጎኒ ኣቲኹም እንታይ ኢኹም ክትገብሩ ትፍትኑ ዘለኹም?" ዝብል ሕቶታት የልዕል እዩ። ሕጂ ሲ እቲ ክልተ ምርጫ እንዲ ዘለና ዘካርያስ ክትፈልጣ ዘለካ። እቲ ሕጂ ንብሎ ዘለና ንሕና ሲ እዚ ኩሉ ግዱስ ኤሪትራዊ ዘካፍል መንገዲ ንጽረገሉ ኢና ዝብል ዘለና። ምክንያቱም ኩሉ ኤሪትራዊ ግዱስ ምህላው ምዃኑ ንፈልጥ ኢና። ግዱስ እንተ ደኣ ኮይንካ እምበኣር ኣብታ ከባቢኻ ኮይንካ ሲ ዋላ ሜምበር ኦፍ ዋን ኔሽን ይኹን ናይ ሬናይሰንስ ይኹን ናይ ፖለቲካዊ ውድባት ይኹን ብዘየገድስ ስኻ ከም ማንም ግዱስ ኤሪትራዊ ኣብታ ዘለኻ ከባቢ ከማኻ ዝመሰሉ ግዱሳን ኤርትራውያን ስለ ዘለዉ ምስኣቶም ተጠርኒፍካ ባይታኻ ኣቑምካ ወከልትኻ ምረጽ ኢና ንብል ዘለና ነው። እዚኣ ሲ እንታይ እያ እታ ጸገማ? እዚኣ ምግባር ሕጂ ከምኡ ኢሎም ተመረጹ፣ ብህዝቦም ተመረጹ ስለ ዝኾነ ኢሚዲየትሊ ሕጋውነት ኣለዎም፣ ተሰማዕነት ኣለዎም፣ ሌጂትመሲ እውን ኣለዎም። ከማ ጌርና እንድሕሪ ደኣ በብኸባቢና እቶም ሌጂትሜት ዝኾኑ ወከልትና መሪጽና፣ እሳቶም ከኣ ኩላቶም ተኣኪቦም በታ ሓንቲ ሃገር ዝቕመጥዋ ከኣኒ ንኹልና ካብታ ሓንቲ ሃገር ንቕመጥ ከኣኒ ይመርጹልና ማለት እዩ። ሕጂ እቶም ኣብታ ሃገር ተመረጹ ብህዝቦም ተመረጹ፣ ብህዝቦም ተደገፉ ስለ ዝኾነ ኣብ ዝኾነ ቦታ ከይዶም ንሕና ኣብዚ ሃገር እዚ ዝቕመጡ ደለይቲ ፍትሒ ኤርትራውያን ወኪልና ኢና ነዛረበኩም ክብሉ ከለዉ ኣብ ሎቢንግ ኮነ ኣብ ዲፕሎማሲ ኮነ ክዕወቱ ይኽእሉ እዮም። እዚ ካልእ ግን በይኑ ተፈንጭሉ ይንቀሳቐስ ዘሎ ምንም ደገፍ ናይ ህዝቢ ስለ ዘይክህልዎ ስለ ዝኽእል መን ኢኻ ዝበሃል ሕቶ ኩሉ ግዜ ክትለዓል እያ። No matter how many people are supporting that, you know, still ብምሉኡ ዝድግፎ ስለ ዘይኮነ፣ ኣትሊስት እቶም ግዱሳን ኤርትራውያን ባዕላቶም ዝተኻፈልዎ መሪሕነት ስለ ዘይሃለወ፣ እሳ እያ እታ ጸገምና እዩ። እምበር እታ ትብላ ዘለኻ ዝከኣል ነይሩ ክኸውን ተትኸውን፣ ሓደ ሌጂትሜት ዝኾነ፣ ሓደ ካሪዝማቲክ ዝኾነ ተላዒሉ ኩሉ ሰብ ፎሎ ዝገብሮ መራሒ ረኺብና እንተንኾን፣ ክንደይ መተዓወትና ነርና መስለካ። ግን ከምኡ ስለ ዘይብልና እምበኣር ባዕልና ንፍጠሮ። ግራስሩትስ ቤዝ ዝኾነ ሌጂትሜት ዝኾነ መራሕቲ ንፍጠር ኢና ንብል ዘለና። ስለዚ እታ ኣገባብ ኣሰራርሓ እዚኣ ቅንዕቲ እያ። ኮንሰፕሹዋሊ ብጣዕሚ ኢንክሉሲቭ ኢኻ፣ ንኩሉ ደላይ ፍትሒ መገዲ ትጸርግ እያ። ዴሞክራቲክ እያ፣ ምክንያቱም ብዴሞክራታዊ መንገዲ ትኸይድ ስለ ዝኾነ፣ እዚ ካብዚኣ ንላዕሊ ሲ ትበልጽ መንገዲ የብልና። ስለዚ በዚ ሕጂ ዘሎ ከኣኒ ጽቡቕ መንፈስ ዘሎ ኩሉ ሰብ፣ ኩሉ ኤርትራውያን በብዘለዎ ከባቢ ተላዒሎም፣ ኣክል ይኣክል ሕጂ ህዝብና ከነድሕን ኣለና ኢሎም ዝኸድዎ ዘለዉ እዚኣ እያ እታ ተዋጽኣና እሞ፣ ዘካርያስ፣ እታ ሓሳባትካ ቀይርካ፣ እዛ ትኸይድ ዘላ ምዕባለ ትድግፍ፣ ኣነ ደስ ምበለኒ በሃላይ። ምኽንያቱም፣ እታ ካልእ ምርጫሲ ኣይረኣየንን እዩ ኣነ። ምኽንያቱም፣ ኦኬ። እዚኣ እያ እታ ሓጺሩ። ዘካርያስ፣ ሕቶኻ እንታይ እያ? ሆፕፉሊ እዚኣ በሪሃትልካ ክትከውን። እወ፣ በሪሃትለይ። ኣነ እንታይ ድብል ዘለኹ መስለካ? ተረዲእኒ ኣሎ እኮ። ንዕኡ ንኽንገብር እኮ እዩ እቲ ዕንቅፋት ድመጽእ ዘሎ። እቲ ሕጂ እቲ ኣነ ኣብዚ ከባቢየይ ይንቀሳቐስ እየ ከም ደላይ ፍትሒ። ከማይ ዝኣምሰሉ ከዓ ብዙሓት ኣለዉ ዝንቀሳቐሱ። ኣብ ሓደ ሓደ ነገራት ግን እንታይ ሽግር ንመጽእ ኣለና? ገለ፣ ነቲ ዝግበር ምንቅስቃስ ክጨውይዎ ዝደልዩ ብዙሓት ኣለዉ። ብሽም ፓርቲ ዶ፣ ብሽም ገለ ዶ፣ ብሽም ገለ ዶ። ዕንቅፋት ዘጋጥመና ዘሎ እኮ ሕጂ እውን ደጊመ ክብላ ዝኽእል ሲቪክ ኦርጋናይዜሽን ዝኾነ ሓደ ማሕበር ኩልና ጠርኒፉ ናይ ሓባር ሓሳባት ክጸሙቕ ዝኽእል ስለ ዘየለ፣ እቲ ምንቅስቃስ ኩሉ በብፍንው ንኸዶ ኣለና። ኣነ እውን ሕጂ እንተኾነ ሰብ ክቃለስ ተደኣ ኮይኑ ብድልየቱ እዩ ዝወፅእ። ቃልሲ ኤርትራ ክጅመር ከሎ ቃልሲ ህዝቢ ወኪልዎ ኣይኮነን ኪዱ ተቃለሱ ኢሉ ይውፅዎ። እንታይ ደኣ ኩላ ሰብ ንህዝበይ ክውፈ ኢሉ እዩ ወፂኡ። ኦርጋናይዝድ ኮይኑ ወፂኡ ከዓኒ ነቲ ቃልሲ ከዓኒ የዕዊትዎ። ሕጂ እውን ከምኡ እዩ። እቶም ክቃለሱ ዝደልዩ ይውፁ እሞ ሓደ ኦርጋናይዝድ ዝኾነ ህዝቢ ክዓስሎ ዝኽእል ራእይ ዘለዎ ስራሕ ይስርሑ። ህዝቢ ከዓ ክዓስሎም እዩ። ኣብዚኣ እኮ ኢኻ ዘካርያስ ትጋገያ ዘለኻ፣ ትጋገያ ዘለኻ። ኣብዚኣ ራእይ ዘለዎ ሰብ ክመፁ ክኽእሉ ኣለዎም። ነብስኻ ነፃ ተውፅእ ኣለኻ። ንስኻ ተሓዊስካዮ እንተዘይኮይንካ ናብቲ ቃልሲ ብግዳም ኮይንካ ከምዚ ክትብል ከለኻ ኣድማዓይ ኣይከውንን እዩ። ኣነ እኮ ኣብቲ ቃልሲ ኣለኹ። እሞ እምበኣር እንታይ ክትብል? ክንመርጽ ኣለና፣ ራእይ ዘለዎ ሰብ ክንመርጽ ኣለና ኢልካ መዓራርያ ማለት እየ። ኖ፣ ኖ፣ ኣነ ንገዛእ ርእሰይ ስም ኣይበልኩን። ነዚ ኣረኣእያ ኣነ ዝኣምነሉ ክኣምን ይኽእል እዩ ዝብሎ ፓርቲ ወይ ውድብ ኣባልነት ኣለና ኣነ ንገዛእ ርእሰይ። ግን ኣብዚ ከዓኒ ምስ ህዝበይ ኮይነ ከዓኒ ኣብቲ ዝግበር ዘሎ ናይ ደለይቲ ፍትሒ ኣሰራርሓ ከዓኒ ይንቀሳቐስ እየ። ይፈልጥ እየ። ሕጂ ኣነ ብኸምኡ ምኽንያት እየ እቲ እንድሕር ርኢናዮ እቲ ኣሰራርሓሲ ብፍኑው ኣገባብ ክኸይድ ከሎ፣ we are prone for everything። ንዝኾነ ነገር ፕሮን ትኸውን ኣለኻ። ኦኬ። ምኽንያቱ ሓደ መፂኡ ኣኼባ ሕጂ ክንደይ ፀገም እዩ ዘጋጥመና ዘሎ። ሓደ መፂኡ በግ ኣቢሉ በቃ ዘየድሊ ስራሕ ኣምፃልካ በግ ቢሉ ካብ ተሳትፎ ሓደ ንሓደ ኦራይት። እንድሕር ከምዚ ዓይነት ኣሰራርሓ ተጠቒምናስ ከዕውተና ዶ ይኽእል ዝብል ኣረኣእያ። ኦኬ፣ ዶክተር ኣርኣያ ክትዛረብ ደሊኻ ኣለኻ መስለኒ። ዘካርያስ፣ እንታይ መስለካ? ጽቡቕ ኢኻ ዘለኻ እኮ፣ ግን ከምታ ዝበልካዮሲ ኣብቲ ከባቢኻ ትነጥፍ ኣለኻ ማለት እዩ። ስለዚ እዋ። ከማኻ ዝመሰሉ ግዱሳት ኤርትራውያን ከም ዘለዉ ኣይትረስዕ ኢና። ሕጂ እንታይ ደኣ እቲ ሓላፍነት ዘሎ? ከማኻ ዝመሰሉ እምበኣር ኣብቲ ከባቢኹም ዘለዉ፣ ደሓር ከኣ ኤርትራ ክንብል ከለና ብዙሕ ዓሌታት ስለ ዝኾንና ንኹሉ ኤርትራዊ ጸዊዕኩም ባይቶኹም ኣቒምኩም፣ እቲ ሰብ እኮ መን ምዃንኩም ትፋለጡ ኢኹም ኢና። ከም ትፋለጡ ከኣ ክትገብሩ ትኽእሉ ኢኹም። ስለዚ ካባኻትኩም እቲ ብሓቂ ክእመን ዘሎ፣ እቲ ራእይ ዘሎ ዘልካዮ፣ እመርጅ ክገብር እዩ። ስእልካ ዝኾነ ሓወይ፣ ወዲ ሓወይ ወይ ዓርከይ ኢልካ ኮንካ ትመርጾ እኮ። ብሓቂ እዚ ሰብ እዚ ሲ ክእለት ኣለዎ፣ ቪዥን ኣለዎ፣ ዴዲኬሽን ኣለዎ ተባሂሉ ክምረጽ እዩ። ስለዚ ሲ ከምኡ እናገበርና እንተንኸይድ ዝሓሸ እዩ። ምኽንያቱ ከምኡ ገይሩ ሕጂ እታ ከባቢኻ ንዓኻ ክመርጹኻ ይኽእሉ እዮም። ፋይን እዩ። ንስኻ ሕጂ ብሰብ፣ ብህዝብኻ ኣብታ ከባቢኻ ስለ ተመረጽካ ለጂትመት ወካሊ ናይቶም ኣብ ከባቢኻ ዘለዉ ግዱሳን ኤርትራዊ ኢኻ ማለት እዩ። ስለዚ እዚኣ ሲ፣ እዚኣ ብጣዕሚ እታ ሌጂትመሲ፣ እዞም ሕጂ ዋን ኔሽን ዝበሃሉ ትፈልጦም እዮም። ፈልጦም እየ ጸቢቐ። ንፉዓት እዮም። ኣብ ዝኸድዎ ቦታ ከምኣቶም ዝመሰለ ተመክሮ ዘለዎ፣ ክእለት ዘለዎ ሰብ የለን። ስለዚ ኣብቲ ከባቢኦም፣ እቲ ህዝቦም እንድሕር ደኣ ኣሚንዎም፣ እንድሕር ደኣ ደጊፍዎም፣ ንሳቶም እኮ እዮም ክምረጹ ዝኽእሉ እዮም። ስለዚ ግን እዚኣ ተረዲኦም ሲ ካብ በይኖም ተፈንጪሎም ዝኸዱ ምስ ህዝቦም ኮይኖም እንተዝንቀሳቐሱ ዝበለጸ ክዕወቱ ይኽእሉ እዮም። ብዝበለጸ ከኣ ህዝቦምን ሃገሮምን ክሕግዙ እዮም። እዚ ግን ኦኬ። እንተዘይኮይኑ ግን እዛ ምፍንጫል ዝበሃል ነዛ ሕጂ ተላዒላ ዘላ መንፈስ ከማን ዕንቅፋት ክኸውን ከም ዝኽእል እዚኣ ተረዲኦም፣ ክሳይ ከብሉ ክፈልጥዋ ኣለዎም። ስለዚ ራይት። እዚኣ ሲ ካብኣስ ክቁጠቡ ኣለዎም፣ ምስ ህዝቦም ሓቢሮም ክሰርሑ ኣለዎም ዝብል እያ ደጋጊመ ክላበዋ ዝደሊ። እዚኣ ኸኣ ሕጂ ዳርጋ በጺሕና ኢና ዘለና። ካብዚኣ እንድሕር ደኣ ኣምጺኣትና እዛ ዕድል እዚኣ፣ ብሓቂ ንሕና ኢና ሓላፍነት ንሕተት። ምኽንያቱ ናይ ኢሳያስ ዕድመ ነናውሕ ኣለና ማለት እዩ። እዚኣ ክትከውን የብላን። በጃኻትኩም፣ እዚኣ ነገር ሕሰቡላ ዝብል። ራይት፣ ርእይቶ ናይ ክልቴኹም ሰሚዕናዮ። ዘካርያስ ሕቶ ኣለኒ ትብል ነርካ መስለኒ፣ ሕቶኻ እንታይ እያ? ኣነ እታ ሕቶይ እሳ፣ እታ ተወዲኣ ምስ ኣብ ቃልሲ ርእይቶ? ኣብ ቃልሲ ሲ ኩሉ ሰብ ብድልየቱ እዩ ዝዓስሎ ነቲ ቃልሲ። ብድልየቱ ከዓ እዩ ዝጅምሮ። ብድልየቱ እወ፣ እዚ ሰሚዕና ኢና። ዝኸይድ ጥራይ ሰብ ዝዓስሎ ዝብል ኣለኒ። እሞ እዚኣ ከመይ እንታይ ኣረኣእያ ኣለካ ዝብሎ ዘለኹ። እወ፣ ገለ ኣብሪህዋ እንድዩ። ጽቡቕ ኣሎ፣ መልስዎ እዩ፣ እሳ እያ። ኦኬ፣ ታንክ ዩ ዘካርያስ። You're welcome. 88.1 CKDU Voice of Eritrea፣ ቃለ መጠይቕ ምስ ዶክተር ኣርኣያ ደበሳይ። ቁሩብ ግዜ ኣለሃና ንሕቶን ርእይቶን። Call us at 902-494-2487, Halifax, Canada. ምስጋና ንዓኹም ፍስሃ ወሰላም። ደርሆነቆ፣ ነታ ደርሆነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ። ደላይ ፍትሕን ሕግን፣ ደላይ ለውጥን፣ ደላይ ይኣክልን። እዚ መድረኽ እዚ ናትካ እዩ ሕጂ ተኸፊቱ ዘሎ። ብዛዕባ ለውጢ ኣብ ኤርትራ፣ ንመጻኢት ኤርትራ ከመይ ክትከውን ኣለዋ፣ እንታይ ክንገብር ኣለና ብዝብል ምዝራብ ምስ ፕሮፌሰር ኣርኣያ ደበሳይ ኣቕሪብና ስለ ዘለና፣ ሕቶን ርእይቶን 5 ደቂቕ ዕድል ኣለኩም። Call us at 902-494-2487. ገረቢኻ ወኪል ንባይቶ ምስሊ ሃገር፣ ሃገር ዝወለዶ። ገረቢኻ ወኪል ንባይቶ። እምበኣር ኣብቲ ናይ ካልኣይ መደብ ሕቶና ክንኣቱ፣ ዶክተር ኣርኣያ ተስፋ ገብር፣ እዚ ኩሉ ጸዓት ዝገበርካ፣ እዚ ኩሉ ተመክሮ ናይ ነዊሕ ዓመታት፣ ሕጂ እውን ከይደኸመካ ማዕረ ማዕረ መንእሰያት ኮንካ ትቃለሶ ዘለኻ ፍሪኡ ክትረክብ፣ ብሓደ ወገን ፍሪኡ ኦልሬዲ ረኪብካ፣ ግሎባል ኢኒሽቲቭ ናታ ትርጉም ኢናፍ ኢዝ ኢናፍ እዩ ነይሩ ዳርጋ እንተበልና ካብ ጌጋ ዝወጻና ኣይኮናን። ሕጂ ኸኣ ኣብ ዝዓበየ ደረጃ በጺሓ ኣላ። ይኣክል። ካልእ ፓርቲ ዘድሊ ኣይኮነን። ይኣክል። ብሓንሳእ ሓቢርካ ድምጽኻ ምስማዕ ይኣክል። ብሓንሳእ ሓቢርካ ምቅላስ እዩ። ይኣክል። ብሓንሳእ ተቓሊስካ ንኢሳያስ ካብ ዘለዎ ስርዓት ንምውራድ እዩ። ብድሕሪኡ ዝመጽእ ህዝቢ ኤርትራ እዩ ባዕሉ ዝሪኦ። ስለዚ ነቲ ናይ ህዝቢ ኤርትራ ሓሳባት ኣንደርማይን ከይገበርና፣ ንዕኦም ጽባሕ ንግሆ ክትክእሉ ዝኽእሉ መንገዲ መስርሕ እንቲ ጥራይ ንክንከፍተሎም ዳ እቲ ናህና ተራ ይመስለኒ። ድሓር ፕሮፌሰር ኣርኣያ በዓል ክገልጾ ከውን ኣስፍሕ ኣቢሉ፣ ካብኡ ንላዕሊ ሓሊፍና፣ ከምቲ ዓንተወይ ኣቐዲሞ ዝበልክዎ፣ መርዓት ከይሓዞ መርዓዊ ቁሩ ዝብሉ ቦታ ከይሓዝና፣ ናይቲ ዝመጽእ ዘሎ ነዊሕ ናይ ዲሞክራሲያዊ ጉዳይ እንተዘረብና፣ ነቲ ስራሕ ንድሕሪት ዳኣ እዩ ዝመልሶ እምበር ኣየቀላጥፎን እዩ። እምበኣር፣ እታ ናይ 1 ሚልዮን ቅርሺ እንድያ ተዛርበና ነይራ። ንዓ ኤላቦሬት ክገብራ ድልየ ነይረ ናይተን ክልተ ጽሑፍካ። ንዓ ወዲእካያ እንተ ደኣ ኮንካ ዶክተር ኣርኣያ፣ እሞ ብድሕርዚ፣ እታ ጽሑፍካ ኣርቲክል እዛ ናይ መጨረሻ ጸሓፍካያ ይኣክል ካብ ናበይ ትብል፣ could you elaborate it a little bit? ብጣዕሚ ጽቡቕቲ። እንታይ መስለካ፣ ብሓቂ እዛ ጸሓፍኳ እዛ ካልኣይቲ፣ እቲ ይኣክል ይኣክል ክሰምዕ ከለኹ፣ ይኣክል ይኣክል፣ ድሕሪ ይኣክል ከ እዚኣ እቲ ሰብሲ ብጸቢቑ ተረዳእ ኮይና ኣይተሰምዓትኒ። ስለዚ እንታይ ክብል ደልየ እዚኣ፣ በል፣ እቲ ኣብ ወጻኢ ዘለና ሲ ታራና እንታይ ምዃኑ ኸ ንርድኦ ዲና ንምዃኑ?